ወዲ 5 ዓመት ከሎ ንእሽተይ፣ ብጣዕሚ ንእሽተይ ነይሩ ሽዑ። ሓምሊ ተዘይገዛእክለይ በቃ ሽቅጥ እየ። ሓምሊስ ክሽቅጥ ኢሉ። እዛ ኩላ ሰብ ጫውጫው እትላ ኣይትወፅእን ኢኻ ናብ ፀሓይ ኩሉ ሰብ በቃ። እሞ ኣነ ክሽቅጥ እየ ሽዑ ግደፎ ኢላትና። ኣምጫትሉ። ከይዳ ሓምሊ መሸማዕ መሊኣ ሒዛትሉ መፂኣ። እስ ኪድ ሸቂጥካ ምፃእ ኢላቶ። ከይዱ ከይዱ ፍቲ ላዕሊ ክልተ ሰለስተ መዓልቲ በቃ ከምዚኣ ኮፍ ኢሉ ክፅበ ሰብ ይገዝኣሉ ከዓ እቲ ሰብ ንእሽተይ ኮይኑወኒ። እስ እንታይ የተባብዖ ከዓ ተነንስ እንታይ ጌርናዮ ኢና ንብልና። ንዓ ትፃወት ዲኻ ዶልሺ ይብልዎ። ሕጂ ኣቁሑት ሕፅብ ሕፅብ ኣቢለ ክመፅእ የብሎም። ኣነ ከዓ እንታይ ኣቁሑት ቦርሳ ደልየ ኢለያ ፍርቂ ዓመት። ዋ፣ ካበይ ክተምፃለያ? የብላን። ክትርዳእኒ ኣለዋ ነዚኣ። ፀዊዓትኒ። ሕጂ የለን ኢላትኒ። የለን ቦርሳ ምግዛእ ሕጂ ፍርቂ ዓመት የለን ኢላትኒ። ሕጂ ነዚኣ የለን ኢላትኒ። ኣማራፂ ከም ዘሎ ከዓ ኣርያትኒ እያ። ዓብየለ እየ። ነዚኣ እንታይ ክገብር እኽእል ሓሲበ። ሽዑ ሓሲበ ሓሲበ ሓንቲ ጅንስ ቆራሪፀ ቆራሪፀ ቦርሳ ሰሪሐ እያ። ቦርሳ እኳ ኣይትበሃልን እንድያ፣ ግን ጥራስ ሒዛትለይ። ሒዘያ ከይደ ትምህርቲ። ሕጂ ናትካ ስለ ዝኾነ ድዩ ዋላ እንታይ በቃ ነዚ ኩሉ ሰብ ከርእዮ ውዒለ። እዚኣ እኮ ኣነ ሰሪሐ እያ ክብል ኢለ። ሕጂ በቲ ታሕቲ ርሳስ እናነጠበ ገለ ኢኻ ትመፅእ። ሕጂ ኣርእያ። ሰሪሐ ሒዘያ ከይደ ኢለ እያ። ሽዑ መጀመርታ ርእሳ ሒዛ፣ ወስረ ከዲድክያ። ደቅናሲ ንነብሶም መሲሎም ይዕበዩ። ሕጂ ኣይትሓዘለይ እምበር ለዋም ጓለይ፣ እዞም ናእሽቱ ደለኹም ሎሚ ጫማኹም ተበቲኻ ከላ ናይ ኣሽሓት ጫማ ንህፃን ቆልዓ ትገዝኡ። ኮንጎ ገይሩ ድዩ ዓቢ? ሽዳ የብልካ። ተለቂሕኻ ካብቲ ኣምፂኻ፣ ካብቲ ኣምፂኻ፣ ካብቲ ኣምፂኻ፣ ካብ መሳትኡ ከይፍለ ኣይፍለይን እዩ። እስኻ ኢኻ ትፈልዮ ዘለኻ ባዕልኻ። ተረድኦ ኣለኻ፣ መገዲ ትህቦ ኣለኻ። ከይትፍለ መሳቱኻ ዶ ከምዚኦም ድክደኑ ዘለዉ። እቲ ሓደ መፂኡ ምዕባለ እንድዩ ብለካ፣ ከምዚ ክብለካ ፀናሕዎ። ቴክኖሎጂ እንድዩ። ደይትምዕብላ ግዳን ርእስኽን። ጭቃ ክትብላዎ ጭቃ ኮንክን። ጭቃ ቀሊል ሰብኣይ ኣይኮነን። ሰላም ንዓኹም ኣብ ኩሉ ኩርናዓት ዓለም ትርከቡ ክቡራትን ክቡራንን ተኸታተልቲ ኤሪትራን ሜድያ ኔትወርክ። ንሎሚ ምስ ሓንቲ ኣብነታዊት ዝበልናያ ኣደ ነካይዶ ዕላል ኢና ናባኹም ከነብሎ። እዛ ኣደ እዚኣ ክሳብ ሎሚ 38 ዓመታት ኣቑፂሩ ኣሎ ኣብ ቅድመ ትምህርቲ ናይ መዋእለ ህፃናት ማለት እዩ መምህር ኮይና እያ ተሓይዛ ዘላ ክሳብ ሕጂ። ብዘይክኡ ድማ ብዙሓት ናይ ኢደ ስራሓት እውን ኣበርኪታ ኣላ። ደቃ እውን ኣሰራ ስዒበን ኣብቲ ስራሓት ዝሳተፋ ኣለዋ። ብዘይክኡ ድማ ኣብ ትምህርቲ እውን የዓዊታተን ኣላ። ብሓፈሽኡ ናይ ኣደነት ተመኩሮኣ እንታይ ይመስል፣ ካብኣ ድማ ክንወስዶን ክንወርሶን ንኽእል እንታይ ይመስል ብምባል ምስኣ ነካይዶ ዕላል እዩ ቀፂሉ ክስዕብ። ክትከታተሉና ድማ ዕድመና እዩ። መጀመርያ ማማ ፍረወይኒ የቐንየልና ስለ ግዜኺ። ካብቲ ናትኪ ናይ ህይወት ተመኩሮኺ ናይ ኣተዓባብያኺ ድዩ ንጓል ንኣደ እንታይ ክትብሊ ትደሊ? ኣብ ህይወት እወ። እወ። ህይወት ዕዉት ክኸውን እንተኾይኑስ ኣነ ክብል ዝደሊ ብዓቕምኻ፣ ዓቕምኻ ምፍላጥ። ብዙሕ ግዜ እንታይ እዩ ዘጋጥመና? ዘይንነብረሉ፣ ዘየለናሉ ህይወት ከም ንነብር ጌርና ክንወስዶ ንኽእል። ሕጂ እንታይ ፋሕ ይብለና? ሕጂ ብዓቕምኻ ምንባር ጥራይ። ዘለካ ኣለካ፣ ዘይብልካን ከኣ የብልካን። ዘይብልካ ከለኻ ዘለካ ክትመስል ተፈቲንካ ግን ክሳራ እዩ። እቶም ደቅኻ እውን ዘይኮንዎ እዮም እንዳኾኑ እንዳዓብዩ። ጽቡቕ። ከምዚ ትዕዘቡና ዘለኹም ክቡራትን ክቡራን ተኸታተልትና፣ ቡና እናስተና ኢና ዕላልና ነካይዶ ዘለና። ብሕብረተሰብ ኤርትራ ድማ ከምቲ ኩልና ንፈልጦ ቡን እንድሕር ተቐሪባ ዕላል ይመጽእ፣ ኣቦን ኣደን ይእከቡ፣ ስድራ ቤት ድማ ይእከቡ። ስድራ ቤት ተኣኪብና ድማ ዕላልና ነካይድ ኣለና። ንቐደም በሉ ኣብዛ ቡናና ንብለኩም። ኣዴታትና፣ ቡን እንዳገበርክን ሱቕ ኣይትብላን ኢኽን። ወይ ገለ ስራሕ ትሰርሓ፣ ወይ ገለ ተማልኣ፣ በትን በትን ሓዳርክን እናማላእክን ትኸዳ እሞ ጀሚርክያ ዝጸናሕኪ ከይተቋርጽያ እቲ ስራሕኪ እንዳስራሕኪ ከነዕልል ኢና። 38 ዓመታት ኢኺ ኣብ መዋእለ ህጻናት ኣብ ቅድመ ትምህርቲ ምሂርኪ ዘለኺ። እወ። እዚ ንኽንድዚ ዓመታት ከቐጽለኪ ዝኸኣለ እንታይ ዓይነት ሓይሊ ወይ ድማ እንታይ ዓይነት ተጻዋርነት እዩ ኢልና ክንገልጾ ንኽእል እስኪ? እወ፣ መዋእለ ህጻናት ከቢድ እዩ። ዋላ ኣብቲ መጀመርያ ክንጅምር ከለና፣ ዝኾነ ኮርስ ገለ ክንወስድ ከለና ከማን፣ ሓንቲ ናይ መዋእለ ህጻናት መምህርሲ 2 ዓመት ተሰሪሓ ንምስክር ኣይትበቅዕን እያ። ግን ሓሶት እዩ ማለት፣ ኣብ ህይወተይ ክሪኦ ከለኹ ቅኑዕ ኣይኮነን። 38 ዓመት እሞ ምስ ደቂ 4ን ደቂ 5ን ጥራይ ትሰርሕ ከለኻ ዓቕሊ የድልየካ፣ ትዕግስቲ የድልየካ፣ ፍቕሪ የድልየካ ነቲ ስራሕ። ንደሞዝ ኢልካ ክትሰርሖ ኣይትኽእልን ኢኻ መዋእለ ህጻናት። ንዝኾነ ካልእ ንጥቕሚ ኢልካ ክንድኡ ግዜ ክትከይድ ኣይትኽእልን ኢኻ። ፍቕሪ ተሕዲርካ ኣብቶም ቆልዑት ግን ኣብቲ መጀመርያ እኳ የፍርሓና እንድዩ ነይሩ። ድሓር 1 ዓመት 2 ዓመት እንዳበልካ ግን ከም ቁጽሪ ፈቕዶ ከለኹ 38 ብዙሕ ምሽ፣ ኣብቲ መዋእለ ህጻናት ግን 8 ዓመት ዝገበርኩ ኮይነ ከማን ኣይስምዓንን እዩ። ዋላ ሕጂ እውን ሲ ካልእ ሞያ ክሰርሖ ዝኽእል ደሎ ገለስ ኣይመስለንን። ንዓ ስለ ዝሓዝኪ። እወ። እወ፣ ልክዕ። ብዘይክኡ ከምዚ ዝበልክዮ ደቂ 4ን ደቂ 5ን ዓመት ቆልዑ ሲ ሓደ ኣብቲ ውዑይ ዕድመ ዘለዉ እዮም፣ ክንክን የድልዮም፣ ብጣዕሚ እዮም ዝርብሹኻ። ኣብ ቤትካ ከማን ሓደ ቆልዓ ክትኣሊ ኣዝዩ ከቢድ እዩ። ወላ እኳ ተደይፈተናዮ ካብቶም ዝፈተንዎ ዝሰማዕናዮ ማለት እዩ። ምስ ክንድኦም ዝኣኽሉ ቆልዑ ክትውዕል በቲ ኣእምሮኻ ኣይትጭነቕን ዶ? ደሓር ኣብ ቤትካ ንዘለዉ ቆልዑ ኸ ንዖም ንኽትኣሊ እንታይ ዓይነት ዓቕሊ የስንቐካ? እቲ ምስኦም ምውዓል እንታይ ኣስኒቐኪ ንዓኺ ኣብ ደቅኺ እንታይ ፍሉይ ለውጢ ኣምጺኺ? ሕጂ ኣተሓሕዛ እዩ እምበር ቆልዓ ዋላ ወለዲ ከምኡ ይብሉኻ እዮም። ከመይ ኢልክን ትውዕላ ይጭነቑ እዮም። ብጣዕሚ እዮም ዝጭነቑ። ሓደ ቆልዓ ኣብ ገዛና ከማን ከም ትብልዮ ዘለኺ ከመይ ኢልክን እዚኦም 100 200 ቆልዑሲ ከመይ ኢልክን ትውዕላ ይብሉኻ እዮም። ግን ከምዚ ዝበልኩ እዩ፣ እንድሕር ፍቕሪ ኣለካ ኮይኑ ናይቶም ቆልዑት የዘናግዑኻ እዮም። እዚ ዋላ ብገዛኺ ዝኾነ ተጨኒቕኪ ሓሪቕኪ ከድኪ መምህረይ ምስ በለኪ ብካንቸሎ ጸኒሑ ጥራይ ኩሉ ጠፊኡ ኣሎ። ድሓር እቶም ቆልዑት ጥዑማት እዮም፣ ክፍኣት የብሎምን። ከምዚ ምስ መላእኽቲ ትውዕል ዘለኻ እዩ። ብዙሕ ሰብ እዩ ከምኡ ዝብለካ፣ ብዙሕ ሰብ ከኣ ይጭነቕ እዩ፣ ከመይ ኢልክን ይብለካ እዩ። ግን ፍቕሪ እንድሕር ኣለካ ኣብቲ ስራሕ ኣብቶም ህፃናት ኣይከብደካን እዩ። እቶም ኣብ ገዛኻ ዘለዉ ደቅኻ ከዓኒ ልክዕ ከምኦም እዮም። ዋላ ደስ ትብለኒ ቋንቋ ኣብ መዋእለ ህፃናት ሕጂ ተምሃሮኺ ናይ ክስቶ ገለ ኣይትብልን ኢኻ። ዋእ ደቅኺ ከም ዝብሉ ሕጂ ኣብቲ መዋእለ ህፃናት ኣሰራርሓ ሓሊፍኩሞ ኢኹም ኩልኹም። ናይ ሳይንስና ናይ ጂኦግራፍና ናይ ቁፅርና ዝበሃል የለን። እስኻ ናይ ቁፅሮም፣ እስኻ ናይ እንግሊሾም፣ ካብ ንግሆ ስጋዕ ተፋዱስ እስኻ ኢኻ ዘለኻ ምስኦም። ሕጂ እዚ ኩሉ ኮይኑ ግን ደቀይ ደቅኺ እቲ ወድኺ ኣቲ ወዲቑ እቲ ወድኺ ከምዚ ኮይኑ ገለ ኢኻ ትብል። ሕጂ እዚኣ ሓደ ግዜ ሓካይም መፂኦም ኣብ ቤት ትምህርቲ ክርእዩልና ሲ ሕጂ በብክላስና በብክላስና ሰሰሪዕና ንኸይድ ነርና። ሕጂ ብቲ ታሕቲ ኮይና ኣቲ ፍረወይኒ ደቅኺ ሒዝክዮም ንዒ ገለ ትብል። ሕጂ ሕርቕ ኢሉ እዋ እንታይ ክትገብራ ዘለኽን እንታይ ስርሑ እዩ ንኻ ሰንቢደ እንታይ ኮይኑ እንታይ ኢና ጌርና ኢሉ እታ ደቅኽንሲ ንዓና ተረዲኣትና እያ ቋንቋ ናይ መዋእለ ህፃናት እያ። ንዑ ግን ኣይተረዳእቶም። ናይ ስጋ ደቅኽን ደቅና ካብ ገዛና ሒዝና ድመፃና ይፅንሑልክን እንዶ ንሶም ኣስራሓና እቶም ተምሃሮ ሒዝክን ምፃ እንታይ እዩ ድብል ዘሎ። ድሓር ግን ማለት ትዝ ኢሉኒ እዋ ዶክተር ደቅና ናይ መዋእለ ህፃናት ቋንቋ እዩ። ኣብ ሕክምና ናትኩም ቋንቋ ትህልወኩም እንድያ። እዚኣ ደቅኺ ወድኺ ጓልኪ ከምዚ ንብል ዘለና ሲ ናይ ገዛ ደቅና ኣየምፃእናን። እዚኦም ተምሃሮና እዮም። እሳ እያ እታ ቋንቋና ገለ ምስ በልናዮ ገሪምዎ ሶሪ ኣይተሓዛለይ ኣነ ደቅኽን ገለ ተበልክን ካብ ገዛ ቆልዑት ሕክምና ተረኺቡ ኢልክን ይመሲልኒ። ኖ ኣይኮነን። ደቅና እዮም ናይ ብሓቂ እዮም ደቅና። ይናፍቑኻ እዮም እሶም። ቀዳመ ሰንበት ከማን ይናፍቑኻ ዋላ እስኻ ትናፍቖም ኢኻ። ሕጂ እንድሕር ከምኡ ፍቕሪ ኣለካሲ በቃ እሳ እያ ኣሳሪታ። ፍቕሪ ናይቶም ቆልዑት እንድሕር ኣለካ ዋላ ኣብ ገዛኻ ዋላ ኣብ ደገ ወፂኻ እሳ እያ። ጽቡቕ። ከምዚ ክትብልኒ ዝጸናሕኪ ኣዚኽን ኢኽን ምስቲ ሞያ ምትእስሳር ዘለክን። ወላ እውን ካብ ተመክሮኺ ሓንቲ መምህር ናይ መዋፅኣን ክትከውን ትኽእል፣ ወዲ ይኹን ጓል ብዘየገድስ ንኹሉ ፆታ ዘይፈሊ ሞያ ስለ ዝኾነ፣ መምህር ክኸውን ዝኽእል ናይ ቆልዑ ናይ መዋእለ ህፃናት እንታይ እዩ ከማልእ ዘለዎ ትብሊ ንስኺ ካብ ዝሓለፈ ዓመታት ተመክሮኺ? እወ፣ ቀዳማይ ነገር ካብ ሰብ ትፅበዮ ነገር ክህልወኪ የብሉን። ማለተይ ሕጂ ክትምህርዮም እንተኾንኪ ዝኾነ መሳርሒ ክትፈታትኒ ክትክእሊ ኣለኪ። ሕጂ ሎም መዓልቲ ለሰን ፕላን ኣውፂእኪ፣ ውጥን ኣውፂእኪ ከምዚ ከምዚ ክገብር እየ፣ ከምዚ ከምዚ ምስኣ ትኸይድ ከኣኒ ከምዚኣ ከዳሉ እየ፣ ከምዚኣ ክገብር እየ። እዚ ቁሩብ ናይ ኢደ ስራሕሲ ቁሩብ ነገር ክህልወካ ኣለዎ። ብዓቢኡ ከኣኒ ቆልዑት ከተፍቅር ክትክእል ኣለካ። እንድሕር ደይ ተፍቅሮም ኮንካ እሶም እውን መን ፅቡቅ ጌራ ትሕዞም፣ መን ከመይ ትሕዞም ይፈልጡ እዮም፣ ይፈልዩ እዮም። ዝኾነ ከፍቅዱኺ ሕጂ ዋላ ኣብ ደገ ከለኺ ፈልዮም መፂኦም እዮም ድሓቱኺ። መን ተፍቅድ፣ መን ትኽእል ይፈልጡ እዮም። ትሰምዓኒ ትኽእል፣ መን ትሕግዘኒ ትኽእል። ሕጂ ፍቅሪ ክህልዎ ኣለዎም ጥራይ። በቃ። እሳ ኣብ መዋእለ ህፃናት ቆልዑት ዘይትፈቱ እታ ሞያስ ብጥቓ ክትሓልፍ የብላ። ምኽንያቱ ምስ ቆልዑት ኢኺ ትውዕሊ፣ በዚ ስሕቡኺ፣ በቲ ስሕቡኺ፣ በቲ ስሕቡኺ። ክትፃወሮ ክትክእል ኣለካ። እዋ። ኪድ ርሓቐለይ እንድሕር ትብልዮ ኮንኪ ንሓደ ቆልዓ፣ እዋ፣ እንታይ እሞ ትምህሮ ኣለኻ ደኣ? ምቕራብ ጥራይ ኢኻ ትምህሮ። እቲ ካልእ እኮ ትምህርቲ ገለስ ብፀወታ፣ ብመዝሙር፣ ብፅፅዋይ ቀስ ኢልካ ትኣትዎ እዩ። ቅድም ግን ክቐርበኪ ኣለዎ፣ ክፈትወኪ ኣለዎ። እንተዘይኮይኑ ኣብ መዋእለ ህፃናት ገፅካሲ ደይ ምቕልቃል። እዎ። ቀዲምካ ንሳ ኢኻ ክትዓጥቕ ዘለካ። እዎ። ፅቡቕ። እስኺ ንባዕልኺ ብኸመይ ኢኺ ኣብቲ ሞያ ምምህርና ናይ ቅድመ ትምህርቲ ኣቲኺ? ቅድሚኡ ዝነበረ ካልእ ሞያ ፈቲንኪ ትፈልጢ ዶ? ብኸመይ ኢኺ ናብ ከምኡ ዓይነት ሞያ ኣቲኺ? ኣይፈተንኩን። እታ መዋእለ ህፃናት ከማን ፈሊጠያ፣ መዋእለ ህፃናት ክሰርሕ ኢለ ገለ ኣይኮንኩን ጀሚረያ። ንትምህርቲ መቐፀሊ ኮነና፣ ፍርቂ መዓልቲ ስለ ዝኾነት፣ በቲ ገንዘብ ትረክብ መምሃሪ፣ ትምህርቶ ትቅፅል፣ በቲ ኸዓ ከም ስራሕ ኸዓ እታ ፍርቂ መዓልቲ ብኸምዚ ኢና ኣቲናያ። ብዞባ ማእከል መሓደር ነይሩ፣ እዚ ናይ ኣስመራ መዋእለ ህፃናት ኩሉ፣ ዋላ ደሞዝካ ኣብዚ ቀበሌታት ገለ ከይድካ ትወስድ፣ ከምኡ እዩ ነይሩ። ምስ ኣተኽዎ ግን ኣይፀላእክዎን። መዓስ እዩ እዚ? መዓስ ኣቲኺ? መዓስ ጀሚርኪ? 88፣ 1988፣ ከም ተሓጋጋዚት ረዳት መምህር ይበሃል ነይሩ ሽዑ፣ ከምዚ ኣሲስታንት ናይ እወ። ካሽሙ፣ ከምኡ ኢልና ጀሚርና። ድሕሪ 2 ዓመት እዩ ንኣዲስ ኣበባ ናይ 3 ወርሒ ኮርስ ኢልና ኸድና። እቲ ኮርስ ገፊሕ እዩ፣ ብ3 ዓመት ከማን ዝውዳእ ኣይኮነን። ጨቓጭቐን ግን 3 ወርሒ በፂሕና መፂና። ሕጂ ብድሕሪኡ ግን ከምዚ እንዳፈተኹ እንዳፈተኹ ምስ ከድኩ ካልእ ሞያ ደሎ ኮይኑ ይስምዓኒ እምበር፣ ስጋብ 12 ክፍሊሲ ብኮመርስ እየ ወዲኤ። እዚ ኣርት፣ ሳይንስ፣ ኮመርሻል ገለ ምስ እወ፣ ነይሩ፣ እወ። ብኮመርስ እየ ወዲኤ። እወ። ብኡ ግን ክሰርሕ ኢለ ሓሲበ ኣይፈልጥን እየ። ዋላ ሕጂስ መዋእለ ህፃናት ተገዲፈዮ፣ ድመርፆ ሞያ ካልእ ዋላ ሓንቲ የብለይ። ኣብ ደምካ ኣትዩ። እወ። እምበር ኣጀማምራይ ከምዚ እዩ። ጽቡቕ። ብዘይክኡ ካልእ እንታይ ከነልዕል ንኽእል? ኣብ ቤትካ ናብራ ተካይዶ ኣለካ፣ ሓዳርካ ክትገብር ኣለካ፣ ደቅኻ እውን ጎኒ ጎኑ ክትኣሊ ኣለካ። በቲ ኸዓ ከም ዝትብልዮ ዘለኻ ትፈትዎን ተፍቅሮን ሞያ ኸዓ ኣለካ፣ ኣብ ደገ ወፂኻ ክትዓዮ እትደሊ ማለት እዩ። ኣብዚ ንኽልቲኡ ከመይ ከተሳንዮ ትኽእል? ቤትካ እንዳኣለኻ ትደልዮ ነገር ክትሰርሕ ከዓ ከም ትሰርሕ ክትክእል ከም ትኽእል እዋ። ከመይ ክተሳንዮ ትኽእል? ትኽእል ምሕደራ ጥራይ እዩ። ምሕደራ ሕጂሲ ዝኾነ ሓደ ኣመሓዳሪ ነታ ሓንቲ ዓዲ ጽቡቕ ገይሩ ኣመሓድራ። ኣብ ዝኾነ ትካል ነታ ሓንቲ ትካል ጽቡቕ ገይሩ ኣመሓድራ። ሓንቲ ኣደ ኸዓ ኣብ ገዝኣ ኣመሓዳሪት እያ። ሕጂ ግዜኻ ብግቡእ ክተመሓድር ተኽኢልካ፣ ገንዘብካ ብግቡእ ክተመሓድር ተኽኢልካ፣ ደቅኻ ብግቡእ ክትኣሊ ተኽኢልካ፣ ሰራሕተኛ ኮንካ ምንባር ከማን ሓዳር ከማን ይበልጽ እብል ኣነ። ምኽንያቱ ትውድቦ ኢኻ እቲ ግዜ። ሎም መዓልቲ እዝን እዝን ክገብር እየ፣ ሎም ጽባሕ ኸዓ ከምዚ ክገብር እየ ይውደበልካ እዩ። እንድሕር ገዛ ትውዕል ኮንካ ግን ዋይ ፅባሕ ንገብሮ ንብል ኢና። እዛ ቀዳመ ሰንበት ሕጂ ብኸመይ ትሓልፍ? ቀዳም ናይ ሰሙንካ ገልጠምጠምጠም ትብል፣ ድሓር ከ እቲ ክስታይ ዳ እሞ ዋ ድሓን ፅባሕ ንገብሮ። ስራሕ ትኾንካ ግን ስራሕ እንግሄ ክኸይድ እንድየ ሰኑይ። ሕጂ ሰንበት ብዙሕ ነገር ተፃፍፊ፣ ብዙሕ ነገር ማኔጅ ትገብርዮ፣ ኩሉ ደድልየኪ ትውድኢ። ሰኑይ ካብ ፍርቂ መዓልቲ ከዓ ተረፈኪ ትምልኢ። እዚኣ ምሕደራ እንድሕር ፅቡቅ ጌርካ ሒዝካያ ፀገም ኣይኮነካን፣ ይስርዓልካ ከማን። ምክንያቱ ትፈርሕ ኢኻ፣ እቲ ግዜስ ትበቆ ኢኻ። ስሩዕ ኮነልካ፣ ብዙሕ ኣይከብድን። ክልቲኡ መሓድርካ ክትከይድ ትኽእል ኢኻ። ፅቡቅ። ናብ ናይ ደቅኺ ኣተዓብያ ገፅና ክንመፅእ፣ ኩሎም ከምዚ ዝዕዘቦም ዘለኹ ብትምህርቲ ኣብቲ ዝለዓለ ክበሃል ዝከኣል ደረጃ በፂሖም ዘለዉ እዮም። ዝተኸተልክዮ ኣገባብ ኣተዓባብዮም ከመይ ይመስል እስኪ? ኣብ ትምህርቲ ንኽዕወቱ በቲ ሕብረተሰብ ዝቕበሎ ስነ ምግባር ብኡ ተማእዚኖም ንኽኸዱ ዝተኸተልክዮ፣ ከም ኣደ ዝተኸተልክዮ ኣተዓባብያ እንታይ ይመስል ነይሩ? እዎ፣ እሱ ጸጋ ኣምላኽ እዩ፣ ካባይ ኣይኮነን። ኢደይን እግረይን መሲሎም ማለትሲ ከምዚ ነቶም ስጋዕ ቤት ከማን እምበር እዞም ታሕተዎት ክልተሲ እግረ መገድና ክልተ ወዳት ሰለስተ ዋልድ ኣለውኒ። ሓደ ታሽዓይ ክፍሊ ኣሎ፣ እዚኣቶም ከዓ ኣርባዕቲኦም ማለት እዩ። ሕጂ ከምታ መጀመርያ ዝበልኩኺ ደይ ኮንካዮ ምዃን ነቶም ቆልዑት እውን ኣሃስዮም። ኣለና ንምሳሕ፣ የብልናን ከ ሱቕ ንብል። እዚኣ ፈልጥዋ። ዘይኮይኑ ደይብለይ ኣነ ሓምሊ ከብልዖም ድኽእል ከለኹ ስጋ ተዘይበሊዖም ደቀይ ኢለ እንድሕር ድጭነቕ ኮይነ፣ ዋ፣ እተን ናይ ሓምሊ ምስ ተወድኣ ብስጋ እንታይ ትኸውን? እዚኣ ክፈልጥዋ ኣለዎም። ብዓቕምኻ ክትነብር ከም ዘለካ። እወ፣ ጫማ የብሉን። ኣብታ ዝረኸብኩሉ እያ ክገዝኣሉ ዝኽእል። ኣውደ ዓመት መፂኡ ጫማ ክገዝኣሉ ገለ መለ ከምኡ ዝበሃል ቆልዓ ኣየዕበኹን። ኣይፈልጥዎን እዮም። ኣውደ ዓመት ከም ድግዝኣልካ ገለስ ኣይፈልጥዎን እዮም። ብዙሕ ቤተሰብ ርእየ ኣለኹ ሕጂ ኣነ። ኣይኮነን ደቀይሲ፣ ኣነ ከማን ኣውደ ዓመት እንድሕር ደይተኸዲኖም ደቀይሲ፣ በቃ ኣውደ ዓመት ኮይኑ ይስምዓንን እዩ ድብላ ብዙሓት ሰባት ኣጋጥመኻ እዩ። ሕጂ እዚኣ ኣይፈልጥዋን እዮም። ትምህርቲ ክጅምሩ ከለዉ እተን ደድልዮም ክዳኖም ድያ፣ ጫማኦም ድያ፣ ቦርሶኦም ድያ ገለ በታ ደላሃካ ዓቕሚ። ቦርሳ ክገዝኣሎም ዓቕሚ እንድሕር ዘይብለይ ብኸምዚኣ ድያ ብጨርቂ ድያ ሰፌ ጥራዞም ትሕዘሎም። ብፍላይ ኤለመንታሪ ስጋዕ ጁኒየር ከማን ብኸምኡ እዮም ተማሂሮም። ካብ ጁኒየር ንላዕሊ ግን ምሽ ልቢ ምብሉ ንሳቶም ከዓ ዋ ናተይ ቦርሳ ከምዚ ገለ ብሉኻ። ካብኡ ንንየው ቁሩብ በብሪጋ ሓደ መዓልቲ ነቲ፣ ሓደ መዓልቲ ነቲኣ፣ ሓደ መዓልቲ ነቲኣ እንዳበልካ ተብሎም። ኣብ ርእሲ እዚ ግን ነዚ ረጊጦምኻ ዝኸዱ እውን ኣለዉ እንዶ እግዚኣብሔር ባርኮም። ንሳቶም ግን ንዓይ መሲሎም ብዙሕ ኣየጨነቑንን። ሕጂ እቲ ምስጢርሲ በታ ደላትካ ከምታ ደላኻያ በታ ደላኻያ ኮንካ ንዕኦም ከዓ እሳ ክተፍልጦም ኣለካ። ኣነ ከምኡ እየ ድብል። ኣብ ቤተሰብ እንታይ ዝብል ኣተሓሳስባ እውን ክኸውን ይኽእል እዩ። ነቲ ቦኽሪ እንድሕርታ ክኸዳ ዘለዎ መገዲ ኣርኢኻዮ፣ ኣብ ትምህርቲ ድዩ፣ ኣብ ስነ ምግባሩ ድዩ፣ ኣብ ጠባዩ ድዩ፣ ነቶም ድሒሮም ዘለዉ ኣሕዋቱ ድዩ ኣሕዋታ ከዓኒ ንሱ እዩ ኣብነት ዝኾኖም ዝበሃል እሞ ኣባኸ ከመይ እዚ? እወ፣ ወዲ እዩ ቦኽረይ። ከም ወዲ ኮይኑ ግን ኣይዓበየን መስኪነ። ንዓ ተፃወት ገለ ክብልዎ ከለዉ ብጣዕሚ ሓዚሉ እዩ የዕብየወን ንበዓል ቤቲ። ይብለዎ። ንብዛ ሕጂ ደው ኢላ ፀንሐት ራህዋ። እወ። ኣንሶላ ነይርና፣ ቀይሕ ኣንሶላ ኣበይ ኣሎ ኢሉ ሓዚሉ ከምዚኣ ገይሩ የደቅሰለይ። ኩሉ ዘድልየን ነገር የቕርበለን። እስኺ ኣቑሑት ሕፀቢ፣ እስኺ ገዛ ወልውሊ፣ ኣነ ኸዓ እዚ ከላዕሎ እየ ከናፃፅፎ። ብስርዓት እዩ ማለት ሰረት ኣትሒዙለይ። ናይ ብሓቂ እየ ደመስግኖ፣ ፈትዎ እየ። ወድኻ ትፈትዎ እንዲኻ፣ ጓልካ ትፈትዋ፣ ግን የደንግፀኒ ሓደ ሓደ ግዜ። ምክንያቱስ ኣሲረዮም ነይረ፣ እቶም ሰለስተ ብፍላይሲ፣ ቃፃዕ ከምዚ ምህራም ደይኮነስ ብዝፈትውዎ መገዲ እንዳኸላእካ ድዩ ክትፃወት ትደሊ ኣይትፃወትን ኢኻ ከምዚኣ ስለ ዘይገበርካ። ብጣዕሚ እዮም ደደንግፁኒ ሰለስቲኦም። እዞም ክልተ ዳሕረዎት ደሓን እዮም፣ እሳተን ስለ ዝተቋየቋኒ ማለት እዩ። እምበር ኣነስ መቐፀልኳ ነይረ። ንሶም ሓንቂቖም ማለት እዩ። ሕጂ ክፃወት ፅውዕዎ ነህምያ ዘወልዲ ሕጂ ብሓይሊ ባሕሪ ገደማ ኣሎ። ንዓ ትፃወት ዲኻ ዶልሺ ይብልዎ። ሕጂ ኣቁሑት ሕፅብ ሕፅብ ኣቢለ ክመፅእ እየ ይብሎም። ኣነ ከዓ እንታይ ኣቁሑት ይብሎም። ገለ ይብሎም። እሂ ምሾ ሕፅብ እየ ይብሎም። ዋእ ኣታ ዶልሺ ወደይ ሕራይ በል ገለ ይብሎ። ዋእ ኩሎም በዓል ፊላ ሓፅቡ እንድዮም። ሰራሕተኛ ኢና ከዓ እቲ ዕድል ከዓ ፅቡቕ ኩላህና ወፈርቲ ኢና። ኩሎም በዓል ፊላ ሓፅቡ እንድዮም ይብለን። ዶ ሕራይ ወይ ፅቡቕ ሓፂብካ በልኪት። ሕፅብ ሕፅብ ኣቢሉ የየ ከምዚ ግበሪ ፃማ ሓብተይ ከዓ ከምዚ ግበሪ ኢሉ ንእሽተይ ክፃወት ይኸይድ። ፋዱስ ከይትኣክል ኣነ ከይመፅእ ከዓ ተውገየ መፅእ ወይ ትምህርቲ ክኸይድ ተኮይኑ መፅእ። ሕጂ ናይ ብሓቂ ሓጊዝና ኣተዓብዩኒ። ባዕሎም ንባዕሎም እዮም ዓብዮም። ምክንያቱ እቲ መጀመርያ ብፍላይ ሲ ሙሉእ መዓልቲ እዩ ነይሩ። ኣብቲ እዚ ማዓስከር ደንደን ጀመርናሉ 96 ንግሆ ምሸት ኢና ንሰርሕ ነርና። ብጣዕሚ እዩ ከቢድ። 4-5 ዓመት ከቢድ እዩ ነይሩ። ሕጂ ባዕሎም ንስኺ ትምህርቲ ክኸይዲ ጥራዝ ክርኢ ዕዮ ገዛ ኣለኪ ድዩ ከምዚ ድኾነ እዚኣ ረዳእኒ እንዳበልኦም ባዕሎም እዮም ዓብዮም። ብሓቂ ኣነስ ክንዲ እቲ ደጃህር ዝገበርኩሎም ነገር ሲ የብለይን ልዋም ጓለይ ከይሕሱ ከዓ። ኣብ ገሊኡ ወለዲ እንታይ ኣሎ ሕጂ ካብ ናተይ ክዛረብ እንድሕር ኮይኑ ብፍላይ ኣብ ትምህርቲ ኣዴና እንታይ ትገብረና ነይራ? ሓንቲ ኤክስ እንድሕር ኣምፂኻስ ሓንቲ በትሪ እያ ነይራ ናይ ኣደይ ኣካይዳ። ወይ ኣብ ገዛ ከዓ ንስኻ ወዲ ኢኻ እሞ ደሓን ውፃእ ተፃወት፣ ንስኺ ከዓ ኮፍ በሊ፣ ከምኡ ንኸይንለምድ ወይ ድማ ከምኡ ካብቶም ከባቢና ከምኡ ንኸይንርኢ ከዓ ንስኻ ዓራት ኣንፅፈላ፣ ንስኻ ቅዋት ሕፀቢ፣ ንስኻ ከምዚ ግበር፣ ንስኻ ከምዚ ግበር እንዳበለት ከምዚ እቲ ክትከዶ ዘለካ ኣካይዳ ኣብ ትምህርቲ ድዩ ኣብ ካልእ ብኸምኡ እየን ዘዕብያና እሞ ንስኺ እውን ናቱ ከምኡ ዓይነት ርኤልክሞ ፅቡቕ እዩ። ምስ ዓበዩ እዩ ከዓ ዘሓጉሰካ። ከም ትብልዮ ፀናሕኪ ብኢድ ክሰርሕ ኢኺ ቦርሳ ትህብዮም ነይርኪ። ናብቲ ናይ ኢድ ስራሓት ገፅና ከዓ ክንመፅእ፣ ናይ ኢድ ስራሓት መዓስ ኢኸ ጀሚርኪ? ንስኺ ካበይ ዝወረስክዮ እዩ? እንታይ እንታይ ኢኸ ትሰርሒ? ከምዚ እሰርሕ እየ፣ ከምዚ እሰርሕ እየ ገለ ድበሃል ድፈላለ ነገር የለን። ዋላ ሓደ ሓደ ግዜስ ዋ ሕማም ድዩ እንታይ እዩ ከይደ እንዳ ሰብ ደይሰራሕክዋ እችነት ተገለ ተነፂፋ ተርእየስ ይጥምታ ከምዚኣ ኢለ ወይ ሃባ ነባ ሰሪሐ ክመልሰልክን እየ። ደይተወደአት ተኮይና። ክመልሰልክን እየ ሰሪሐ ባ ርእየ ይብለን። ብኾነ ብትምህርቲ ከም ትምህርቲ 2 ዓመት ኣብዚ ናይ ዳንኤል ኮምቦኒ እንዳደናግል ሓፈሻዊ እዩ። እዚ ዲፕሎም ኢለን ቢለናና 2 ዓመት ቅዲ ክዳን ነይርዎ። እዚታት ስልኪ፣ ችነተ፣ ሪካሞ ኩሉ እዩ። ናይ መግቢ ኣብ 2 ሰሙን ሓንቲ ሓሙስ ስሩዕ ከምኡ መደብሲ 2 ዓመት ተማሂርና። ቅድሚኡ ግን ኣደይ ብጣዕሚ እያ ንፍዕቲ። ሕጂ ክነዳ ኢለ ደይኮንኩ፣ ኣዴኻ ንፍዕቲ እንድየን፣ ኩለን ንፉዓት እንድየን፣ ግን ክገብር እያ ትብል። ትምህርቲ ዘይምምሃራ ገለገለ ብጣዕሚ እዩ ፀቕጢ ዝገብረላ ነይሩ። ኣብ ኣኽርያ ዓብያ እንዳደናግል ኩሉ ሰብ መሃር ነይሩ። ሕጂ እቲ ምስቲ ግዜ ሕሰብዮ፣ ኣደይ ንዓይ ብዛዕባ ኣደይ ንዓይ እንድየ ድዕልል ዘለኹ፣ ትምህርትስ ይምህራ ነይረን እየን ደናግል። ሕጂ ትኽልክላ ዓባየ ከዓ ክኸትሉኻ ገለ ትኽልክላ በቃ። ሕጂ ኣደይ ስቕ እኮ ክትገበርክኒ ትብል። ብመሃይምነት ግን ፊደል ቆፂራ ምድማር ምጉዳል ምርባሕ ኩሉ ብመሃይምነት ዓመት ዓመት። እዚ ኢደ ጥበብ ከዓኒ ድጠፍኣ የብላን። ሪካሞ ተበልኪ ኩሉ ካብኣ እየ ወሲዳ ኣነ። እዚ እችነተት ተበልኪ ስልኪ ኩሉ ካብኣ እየ ወሲደ። ቁሩብ ሕጂ እዚታት ቁሩብ ተማዕብሎ እዚታት ሳተን ተኣሽም ዶ ይገበርኦ ኣብዚ ናይ ኮምቦኒ ኣብኡ ተማሂረ። ካልእ ግን ኩሉ ነገር ዝኾነ ከምኡ ምሃርኪ ኣብ ፍትን እየ፣ ትምህርቲ ፍትን። ዋላ ሕጂ ሶኬት ተበላሽኒ ኤሌክትሪሻን ክፅዋዕ ቅድም ባዕለይ ክፍትን ኣለኒ። ሓደ መዓልቲ ክትባርዒ ክገለ ብልና፣ ኣይ ባርዓነ፣ ከም ድባርዓ ገይረ ይኮንኩ ንሕዛ ዘለዎ። ዝኾነ ሓፃቢት እቲ ጎማ መኽደኒ ናይቲ መፅሞቕሲ ንውሽጢ ኣትዩ። ካልእ ዋላ ሓንቲ ፀገም የብላን፣ ግን ኣብያትና። በቲ ድሕሪት ከፊተያ ደየል በይነይ እኮ ኣለኹ፣ ምኽንያቱ ክቋየቑኒ እዮም። ከፊተያ ተረኣኳስ እታ ጎማስ ኣብኡ ተወቲፋ። ኣውፂኣ ንዓ እዚኣስ ከምዚኣ ኮይና ህኒ ኢለዮ ከይደ። ደዕሪ ሓፃቢት ርስሓት ገለ ከይኣቱ ገለ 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 እያ እምበሪ ወላ ሓንቲ ትርጉም የብላ። ንሕና እኮ ነውፃ ኢና ኢልኒ። ፅቡቕቲ ኣውፅአ ቀሚጠያ። እስር እስር ኣቢለ ተንብሎን ፈቲነያ። ፅቡቕ። ሕጂ እዚ ችነተ ገለ ገለ ከም ተወሳኺ፣ ሕጂ ከም መዘናግዒ እዩ። ርእስኻ ቁሩብ ንእሽቶ ግዜ ዋላ ተረኺብካስ ከም መዘናግዒ ጥራይ እዩ። ካልእ ግን ኩሉ እየ ክፍትን ድደሊ። ዋላ ኣብዚ መዋእለ ህፃናት ናይ 24 ግንቦት ድራማ ገለ ክበሃል ከሎ መፀልካ እንዲ ገለ፣ ሕጂ ብዛዕባ እንታይ ኢና ክንሰርሕ ኢና? እሞ ናይ ከምዚኣ ኣርእስቲ ጥራይ ሃባኒ። ኪድ ኢለ ፅሕፍ ኣቢለ ፈትንዋ ጀምርዋ ንብሎ ንጅምሮ። ቆልዑት ከዓ ብሩኻት እዮም፣ ከፅንዑ መዓት እዮም። እዚ ኣነጋግራኺ ከምዚ ብድርድኦም ተኣሽም ተቢልኪ ብጣዕሚ እዮም ንፉዓት። የፅንዑልካ። ዋላ ኣብዚ ግጥምታት ስነ ፅሑፍ ሲ ቀሊል ኣይኮነን፣ ክትመሃሮ እዩ ዘለካ። ግን ከም ተውህቦ ዋላ ብቅድመይ ከዓ እቲ ቅድም ቆልዓ ከለኹ እውን ኣብ ፍኖተ ብርሃን መዘምራን እየ ነይረ ዝምር። ምስ ዓበኹ ዳርጋ ኣብ 86 85 ዳርጋ ክልተ ካሴት መዝሙር ኣሕቲሞምለይ ነይሮም። እቲ ግጥሚ ዜማ ካብ ክስቶ ገለ ዝበሃል ኣይነበሮን። ጽሕፎ እዝምሮ እምላእ ከምኡ እዩ ነይሩ። ሕጅስ ተውህቦ ክኸውን ይኽእል ብል። ኩሉ ነገር ሲ ክትፍትንዮ ትደሊ። እወ፣ ካብ ኩላ ነገር ኣብ ኩላ ክኣቱ ትደሊ። ጽቡቕ። እዚ ንእግረ መገዱስ ካብ ሰብ ደይ ምጽባይ ይምህረካ ማለት እዩ። እቲ ክትፍትኖ ትኽእል ባዕልኻ ቀድም ትሪኦ። ባዕልኻ። ጽቡቕ። እዚ ብኢድ ክትሰርሒ ምኽኣልኪ ኣብቲ ናይ መዋእለ ህጻናት ትምህርዮ ናይ ቅድመ ትምህርቲ እንታይ ሓጊዙኪ? እወ፣ ሕግዘካ። ምኽንያቱ ጽጽዋይ ክትነግር እንተኾንኪ ሕጂ ባምቡላ ኣድልየኪ፣ መጽሓፍ ናይ ጽጽዋይ ኣድልየኪ። ሕጂ እዚ ባዕላ ትዳልዎ። ገለ ድዛመድ ድመሳሰል ክትሰርሒ እንተኾንኪ ባዕልኺ ክትሰርሒ ይሕግዘካ እዩ። ኣብኡ እሞ ከዓ ብጣዕሚ እዩ ድሕግዘካ። ምኽንያቱ እንድሕር ብኢድካ ደይትውስኸላ ኮንካ ሓንቲ እታ መጽሓፍ ጋይድ ትገብረካ ውጥን ጥራያ ትወሃበካ። ይጠቅም እዩ፣ ብጣዕሚ እዩ ዝጠቅም። ንእግረ መገድና እንታይ እንታይ ኢኽን ትምህርኦም ቅድመ ትምህርቲ ኣብቲ 2 ዓመት ዘለውዎ ግዜ እንታይ እዮም ተማሂሮም ዝወፁ? እዋ፣ ክልተ መጽሓፍ ኣሎ፣ ቀዳማይ ዓመት ካልኣይ ዓመት። ሕጂ እዚ ነናቱ ኣርእስታት ዘለዎ መጽሓፍ ኣሎ። ኣብ ቀዳማይ ዓመት ይኹን ኣብ ካልኣይ ዓመት ሸውዓተ ቴማ እዮም ዝመሃሩ በበርእስቱ። ኣብቲ ናይ ቀዳማይ ዓመት ቁሩብ ፍኹስ ዝበለ፣ ኣብቲ ካልኣይ ዓመት ግን ቁጽሪ ከመይ ጌርካ ትምህሮ፣ ሰሌዳ የብልካን፣ ግን ብጸወታ መልክዕ፣ ዋላ እቲ እንግሊሽ ብመዝሙር መልክዕ። ሕጂ ጽሬት እንድሕር ምሂርክዮ ሳይንስ ተማሂሮም ኣለዉ ኢና ንብል። ክንደይ ዓመትካ እንዳበልኪ መዝሙር ተሰሪሕኪ ቁጽሪ ኢኺ ትምህርዮም። ሓንቲ ባኒ ነይራትካ፣ ባባ ኸኣ ካልኣይቲ ባኒ ተሂቡካ፣ ክንደይ ባኒ ኾናልካ፣ ቁጽሪ ኢኺ ትምህርዮም ዘለኺ። ሕጂ እቲ ትምህርቲ ሲ ከምኡ እንዳበለ ካብቲ ውጥን ከይወጻእኪ ቁጽሪ ኹን፣ ሳይንስ ኹን፣ እቲ ከባቢ ኹን፣ ጽሬት ኹን፣ ኩሉ ምሽቲኡ ዓውደ ምዕባለ ኣካሎም ዘማዕብል፣ ቋንቋኦም ዘማዕብል፣ ማሕበራዊ ህይወቶም ዘማዕብል፣ እቲ ግንዛብያዊ ናይ ቁጽሪ፣ እቲ ግድላት ክፈትሑ፣ እሳት ብምሉኡ ኣብቲ መጽሓፍ ኣሎ። እዚ ናብኡ ተማሂሮም እዮም ናብ 2 ዓመት ዝሰግሩ ማለት እዩ። ጽቡቕ። ቡናና ፈሊሓ ደ? እወ። ኣብዚ ኩሉ ዝመጻኽዮ ግዜኺ ማሕበራዊ ናብራ መዓስ ተርክብሉ? ከም ዝበልክኒ ስራሕኪ ግዜ ዝሓትት እዩ። ምስ ቆልዑ ምውዓል ንባዕሉ ግዜ ይደሊ እዩ። እወ። እቲ መዓልታዊ እቲ ማሕበራዊ ናብራኻ ክትፍለ የብልካን። ካብ ሰብ ተፈሊኻ ትነብርን ኢኻ። እወ። መዓስ ተርክብሉ ንዕኡ? መዓስ መዓስ ተረኻኽብሉ ትኾኒ? ኣብ ማሕበራዊ ናብራ ኣገዳሲ ክተርፍ የብሉን ድበሃል ኮይኑ፣ እወ። ብፍላይ ናይ ሞት ነገር ሕጂ ብጣዕሚ እዩ የቀያይመካ እዩ። እዚ ካልእ ግን ሎሚ ተደይ ከይደዮ ዳሕራይ ድኸዶ ድኽእል ተኾይነ ብዙሕ ኣይጭነቐሉን እዩ። እቲ ድዕንቅፈኒ ኣብቲ ናብራይ ኣብቲ ስርሐይ ገለ ተኾይኑ ብዙሕ ኣይኮንኩን። እምበር ማሕበራዊ ናብራ የገድሰካ እዩ። መርዓ ጌርካ ሰብ ትደሊ፣ ውራይ ጌርካ ሰብ ትደሊ። መልካሲ እንዳ መን ዶ ትኸይድ እያ ክብላኻ እዋ። ቀሊል ኣይኮነን። እዋ። ግን ብዙሕ ከዓ ኣይጭነቕን እየ። እዚ ደይከድኩ፣ እዚ ደየበልኩ፣ ኣጭቃጭቀ ይፍትን። ካብ ዓቕመይ ንላዕሊ ንዝኾነ ግን ኣይጭነቐሉን እየ። ጽቡቕ። ኣብ ቤትካ ኩሉ ግዜ ተራ በዓል ቤት ኣገዳሲ ኮይኑ ይስምዓኒ። ሓይልካ ክትወፅእ፣ ወላ እውን ትደልዮ ሓሳባትካ ንክትገብር። ኣብ ናትኪ፣ ኣብ ቤትኪ ከመይ ይመስል እዚ? እዋ፣ ብሓንቲ ኢድካ ኣይተጣቕዕን ኢኻ ልዋም ጓለይ። እዚ ክብለኪ ከለኹ፣ ማለት ይሕግዘኒ እዩ። ከጥሕን ተደልዩ ሕጂ ተሰኪሙ ክወስዶ ይክእልኒ። ብሽክለታ ጌርካ ኣብፅሓለይ ይብሎ፣ የብፅሓለይ። ዝኾነ እንዳ ጋዝ ተሰኪመ ዕትሮ ክኸይድ ክመፅእ ክኸይድ ኣይክእልኒ። እዚ ቀቀሊል ከማን እንድሕር ዓፅዮምልካ ኣስቀሊል ኣይኮነን። እዚ ኣይሽገርን እየ። ዝኾነ ዝኸበደኒ ነገር ንዕኡ ድገድፈሉ። ከምዚኣ እባ፣ ከምዚኣ፣ ዋላ እዚ ምብፃሕ ሕጂ እንድሕር ግድን ክኽየድ ኣለዎ ኮይኑ፣ ዋይ፣ ኣንሳይ ጥዕመኒ፣ ንስኻ እንዶ ኸይድ ይብሎ። ሕራይ። ሕራይ እምበር እምቢ ኣይብልን። ሕጂ እዚ ሲ ቀንዲ ሓገዝ እዩ። ቀሊል ኣይኮነን። ሕጂ ከዓኒ ከምዚ ከተዕልለና ዝጸንሐት ማማ ፍረወይኒ፣ ደቃ ካብኣ ዝወረስኦ እንታይ ይኸውን? ብኢደ ስራሓት ድዩ? ኣብ ትምህርቲ ንኽዕወታ ዝገበረትለን ኣበርክቶ ድዩ? ብዓቢኡ እውን ኣብ ሕብረተሰብ ቅቡል ዝኾነ ባህርያት ሒዘን ንኽዓብያ ዝገበረቶ ኣበርክቶ እንታይ ይመስል? ብቃል ጓላ ክንሰምዖ ኢና እሞ። እወ፣ ናይ ማማ ብዙሕ እንድዩ። ብጣዕሚ ብዙሕ። ሕጂ፣ ክሪኦ ከለኹ ግን ብሓፈሻ እቲ ባህርያት ደስ ይብለኒ። ብዓቢኡ እቲ ባህርያታ ብምሉኡ። ከምዚ ኩሉ ኣይክእሎን እየ ኣይትብልን እያ። ዝኾነ ነገር ክትፍትና እያ ትደሊ። በታ ንእሽተይ ነገር ከኣ ከምዚ ጽቡቕ ነገር ከኣ ተርእየካ ኢኻ። ኢቭን ክሳብ ታኒካ ቀጥቂጣ ገለ መንገሽገሽ እንድሕር ሰሪሓ ርእያትክሲ፣ ክትገብርዮ ከም ትኽእልስ ይርዳእኪ እዩ። ዝኾነ ነገር ክትገብሪ ከም ትኽእልስ ትሕዝዮ ኢኺ፣ ካብቲ መሰረታት ሒዝኪ። ሕጂ ዓንተወይ ጠቒሳታ ነይራ። መጀመርታ ኣነ ክጅምር ከለኹ ከምዚ ዝኾነ ነገር ተርእየኒ እያ። ኣብ ቅድመይ ኮይና ትገብሮ። ትሬቶ ከፊታ ገለ ናይ መኪና ገለ ከተውፅእ ከላ እዚ ከምዚ እዩ ትብለና። ንዕኡ ድመሳሰል ኣብኡ ኸዓ ተቐምጠልኪ። ድስሕበኪ ንዓኺ። ሕጂ ናይ መርፍእ ከነፅንዐን ነተን ናይ ሲንጀር ሓደ ግዜ እንታይ ገይራትኒ? እዚአንስ ክፈልጠን ደልየ ኢለያ። ነተን ናይ ሲንጀር መርፍእ። እዋ። ምስአን ማስቲካ ቀሚጣ። ንግሆ ንግሆስ ካብታ ማስቲካ ጨጨሪመ ወስድ። ነተን መርፍእ ኣጽኒዐየን። ሕጂ ክፈልየን ይኽእል እየ። ዋላ ስቲል ኣይስራሓለንሲ እፈላልየን ግን። ሕጂ እዚ ንባዕሉ ዓቢ ፍሉይ ነገር እዩ ንዓይ። ማሲ ገለ ቤዚክስ ተትሕዘካ እያ ብጣዕሚ። ሕጂ፣ እንታይ ትብል ኣብ ቅድሜኻ ትፈልጥ እያ። እንታይ ትብለካ ንዓኻ ትፈልጥ እያ። ሕጂ እዚ ንባዕሉስ ዓቢ ትምህርቲ እዩ። ንዓይ ካብቲ ኢደ ስራሓት ገለ ደሓር ደማዕበልናዮ ወጻኢ ከማንሲ ብዙሕ ኣበርክቶ ዝገበረስ ኣብ ባህርያትና ንዓ ክንመስልሲ ሓጊዝና እዩ ይብል። ገለ ነገርስ ወሲድና ኢና ካብኣ። ዋላ እቲ ኣይክእልኒ ድብል ሕጂ የለን። ክሪኦ ከለኹ ሕጂ ባህርያት ኣብቶም ኣሕዋተይ ብፍላይ ክሪኦ ከለኹሲ ኩሉ ድከኣል ኮይኑ እዩ ዝስምዖም፣ ቀሊል ኮይኑ ይስምዖም። ገለ ካብኦም ገለ ትወስድ፣ መሊስካ ናብ ስድራ ትመጽእ። ክልቲኦም ዋላ ባባ ካብኣ ኣይሰንፍኒ። ሕጂ ኣለዎም ገለ ሓይሊ ክስምዓካስ ይገብሩ እዮም። ንዕኦም ኢኻ ትርኢ። ኣሎ ናይ መንእሰይ ነገር ክትበጽሖ ትደሊ ኢኻ፣ ቀቀልጢፍካ ንብጻሕ ኮይኑ ይስምዓካ ኩሉ በቃ። ከምዚ ትህወኽ፣ ሓደ ነገርሲ ውጽኢቱ ክትሪኦስ ማራ ኢኻ ትህወኽ። ሽዑ ትሪኦም ካና። ሕጂ ትፍትነ እያ። ክሳብ መወዳእታ ትበጽሕሲ ትፍትነ እያ። ሽዑ እያ ከይዳ ትሓትት። እዚኣስ ምዃን ኣብያትኒ እሞ እንታይ ኮይና? ከምኡ ትብል እያ። ነቲ ሞያ እሳ ክእለት ደላቶ ሰብ ከይዳስ ትሓትት እያ። ሕጂ እዚ ንባዕሉሲ ዓቢ ተራ ኣለዎ ኣብ ህይወተይ ኮይኑ ይስምዓኒ ንዓይ። ጽቡቕ። ምስ ኣሕዋትከ ኣላሊና በሊ። በየናይ ዓውደ ትምህርቲ እዮም ወዲኦም ኩሎም? መን መን ይበሃሉ? ብኣኺ ጀሚርኪ ማለት እዩ። ዝዓቢ ዶ ክጅምረልኪ? ሕጂ እቲ ዓቢ ነህምያ ይበሃል። ኣብ ክስታይ ወዲኡ፣ ቴክኒካል ብሳርቨይ ወዲኡ። ሕጂ ኸዓ ብሓይሊ ባሕሪ ሰርቪስ ይገብር ኣሎ። ኣብ ናይ ምንኣሱ ጻማ ማለት እዩ። ብሆርቲካልቸር እያ ወዲኣ ዲግሪ። ሽዑ ኣነ ኣለኹ። ብዓውዲ ጂኦግራፊ ወዲኤ ዓዲ ቀይሕ። ራህዋ ናብ ምንኣሰይ ደላ እያ። ንሳ ብኢንጂነሪንግ ወዲኣ፣ ኬሚካል ኢንጂነሪንግ። ሕጂ ኸዓ ሕሳስ ልዳ ኸዓ ኣለና። ታሽዓይ በጺሓ ኣላ። ንዕኡ ተሓንቅቓ ትህልዋ። ናትክን ጽልዋ ከመይ ሓዲርዎ ክትብሊ ትኽእሊ? ኣብኡ ናትክን ተራን ጽልዋን ከመይ ይመስል? ኣብ ናይ መዓርግ ክሪኦ ከለኹ ካብ ኩላትና ድዩ ዝርኢ ኮይኑ ብጣዕሚ ብሪልያንት፣ ከምዚ ሓሊፉ ጸንሓካ። ባህርያቱ ኤክስትሪም እንድዩ፣ ከምዚ ኣብ ቆልዓ ከማን ከምኡ ኣይትርእን ኢኻ። ብፍላይ ኣብዚ ሕጂ ዘሎ ግዜስ ከምኦም ዓይነት ኣይትረክብን ኢኻ፣ ብዙሕ የለን። ኣብ ናቱ ክሪኦ ከለኹ ግን ከምዚ ካብቲ ገለ ወስድ፣ ካብቲ ገለ ወስድ ገለ እዩ መስለኒ። ካብ ብንእሽትኡ ከሎ እዩ ተዘይፈተንክዋ ድብል ነይረ። ድኾነ ሞያ ከምዚ ክሽቅጥ ዶ፣ ከምዚ ዶ ክገብር፣ ከምዚ ዶ ይብለካ እዩ መጺኡ። እሞ ከምዚ ዶ ክገብር? ካብ ኩልኽንስ ሓደ ወሲዱ። ንባዕላ ንማማ ኣሸጊርዋ ነይሩ። ወዲ 5 ዓመት ከሎ ንእሽተይ፣ ብጣዕሚ ንእሽተይ ነይሩ ሽዑ። ሓምሊ ተዘይገዛእክለይ በቃ ክሽቅጥ እየ። ሓምልስ ክሽቅጥ እየ ኢሉ። እዛ ኩላ ሰብ ጫውጫው እትልና ኣይትወፅእን ኢኻ ናብ ፀሓይ፣ ኩሉ ሰብ በቃ። እሞ ኣነ ክሽቅጥ እየ፣ ሽዑ ግደፎ ኢላትና። ኣምጫትሉ። ከይዳ ሓምሊ መሸማዕ መሊኣ ሒዛትሉ መፂኣ። ኪድ ሸቂጥካ ምፃእ ኢላቶ። ከይዱ፣ ከይዱ ኣብቲ ላዕሊ ክልተ ሰለስተ መዓልቲ በቃ ከምዚኣ ኮፍ ኢሉ ክፅበ ሰብ ይገዝኣሉ እቲ ሰብ ንእሽተይ ኮይኑ። እንታይ የተባብዖ ከዓ ተና ንሱ እንታይ ጌርናዮ ኢና ንብልና። ሕጂ ሸይጡ ሸይጡ መፂኡ። ኣብ መበል ሳልሳይ መዓልቲ ግን በቃ ፀሓይ በርቲዑ እዩ። ከቢድዎ። ሕጂ ፀሓይ በርቲዑ እዩ፣ ማማ ይኣኽለኒ እዩ፣ በቃ ይኣኽለካ ዝወዲ። ተረፍ ሰሪሓትልና በሊዕናዮ። ሕጂ ኣብ መዓርካ ካልእ፣ ካልእ ዓለም ናይ መዓርካ። በቃ ካብ ኩሉ ሰብሲ ይወስድ። ስለዚ ኩልኹምሲ ናይ ኣደ ጽልዋ ኣለኩም ማለት እዩ። ጽቡቕ። ንስኺ ንባዕልኺ ልክዕ ከም ናይ ማማ ፍረወይኒ ናይ ኢደ ስራሓት ትሰርሒ ኢኺ። ካብቲ ካብኣ ዝወሰድክዮ እውን ባዕልኺ ዘማዕበልክዮ ኣለኪ። መዓስ ኢኺ ጀሚርኪ ንስኺ? ብኸመይ ደስ ኢሉኪ ክትሰርሕዮ ጀሚርኪ? እንታይ እንታይ ኢኻ ትሰርሒ ዘለኺ ሕጂ? እሱ ካብ ማማ እንድዩ ዝበዝሐ። ኣሎ። እቲ ጸዓርዓር ምባል ሕጂ ትርእዮ ኢኻ። ወላ ኣብ ባባ ስለ ዘሎ። ኤክስትሪም ድጸር። ብጣዕሚ ዝኾነ ነገርሲ ከብጽሕ ኣለዎ፣ ኣብታ መዕለቢታስ ከብጽሕ ኣለዎ። ሕጂ ይርእዮ ነይረ። ገለ ይገብር ሓትኹቱኽ፣ ገለ ሙሉእ መዓልቲ ከምኡ ክብል እዩ ድውዕል ነይሩ። ኣብቲ ቀደም ብፍላይ ግዜ ኣይነበሮን፣ ኣብታ ድነበሮ ኸዓ ወይ የንብብ ኣሎ ወይ ገለ። ሕጂ ይርእዮ ነይረ። ከምዚ ስቕ ኢልካ ሓትኹቱኽ ገለ ምባልሲ ደስ ክብለኒ ጀሚሩ። ሕጂ ናይ ማማ እንታይ ኣለዎ? ውጽኢቱ ትርእዮ ኢኻ። ሕጂ ናይ ማማ ናይ ሰብኣይ ነገር ስለ ድስራሕ ኣይርዳእካን እዩ። እንታይ ይገብር ኣለኹ እንተተረ ገለ ኣይርዳእካን እዩ። ኣብ ናይ ማማ ግን ተርእየካ እያ። እዚኣ ተጌርክስ እዚኣ ትመጸልካ እያ፣ ትብለካ እያ። ውጽኢቱስ ትርእዮ ኢኻ። ኣብቲ ናይ ጓል ነገር ከኣ ስለ ዘሎ፣ ኣብቲ ናይ ገዛ ነገር ስለ ዘለኻ። ሕጂ ኣብቲ መጀመርታ ከምዚ ናይ እዝኒ ደልየ፣ ከምዚ ደልየ፣ ገለ ከም ቆልዓ ትብላ ኢኻ። ከምዚ ከኣ ደልየ፣ ከምዚ ትብላ ምሽ? ሕጂ ዑንቂ፣ ፒን፣ እዚ መርፍእ ኣረቂ ኢልና ንጽውዖ፣ ኣሕሊፋ ነታ ጫፍ፣ ነታ መርፍእ ትቖርጸልኪ። ትኽደን እያ። ደስ ይብለኪ ሸ። ከምዚ ካልእ ዓይነት ናይ እዝኒ ተኸደንኪ ኮይኑ ይስምዓኪ። ሕጂ ኣብ ካልእ ሰብ ከኣ ኣይትርእዮን ኢኻ። እቲ ዝሰርሓልካ ኸኣ። ምኽንያቱ ኣለጋጊባ ገለ እያ ትገብሮ ደላ። የለን ጠቕላላ። ካበይ ኣምጺኻያ ይብለካ እቲ ሰብ ገለ። ሕጂ ኣብታ መጀመርታ ሕጂ ዳርጋ ጓል 9 ዓመት ገለ ምስ ኮንኩ፣ እቲ ቅድሚኡ ከምዚ ቀንጠ መንጢ እዩ። እዚኣ ገይረ ብላ እሞ ትሕጎስ፣ ገለ እየ ነይረ። ሽዑ ግን ከምዚ ክትብለኪ ዝጸንሐት ብዓቕማ እያ ትነብር። ኣይተካብድን። ሕጂ ቦርሳ ደልየ ኢለያ። ፍርቂ ዓመት። ዋእ፣ ካበይ ክተምጻለያ? የብላን። ክትርድኣኒ ኣለዋ ነዚኣ። እቲ ዘይምህላው ከኣ ክፈልጥ ኣለኒ። ሕጂ ካብኡ እየ፣ እንተዘይብልካስ እንታይ ክትገብር ትኽእል ዋላ ክሓስብ ዝጀመርኩላ ሽዓ ኮይና ትስምዓኒ ንዓይ። ጸዊዓትኒ። ሕጂ የለን ኢላትኒ። የለን፣ ቦርሳ ምግዛእ ሕጂ ፍርቂ ዓመት የለን ኢላትኒ። ሕጂ ነዚኣ የለን ኢላትኒ፣ ኣማራጺ ከም ዘሎ ከኣ ኣርእያትኒ እያ። ዓብየሉ እየ። ነዚኣስ እንታይ ክገብር እኽእል ሓሲበ። ሽዑ ሓሲበ ሓሲበ ሓንቲ ጅንስ ቆራሪጸ ቆራሪጸ ቦርሳ ሰሪሐያ። ቦርሳ እኳ ኣይትበሃልን እንድያ፣ ግን ጥራዝ ሒዛትለይ። ሒዘያ ከይደ ትምህርቲ። ሕጂ ናትካ ስለ ዝኾነ ድዩ ዋላ እንታይ፣ በቃ ነዚ ኩሉ ሰብ ከርእዮ ውዒለ። እዚኣ እኮ ኣነ ሰሪሐያ ክናበለ ኢለ። ሕጂ በቲ ታሕቲ ርሳስ እናነጠበ ገለ ኢኻ ትመጽእ። ሕጂ ኣርእያ። ሰሪሐያ ሒዘያ ከይደ ኢለያ። ሽዑ መጀመርታ ርእሳ ሒዛ፣ ስረ ቀዲድክያ። ሕጂ ደሓር ግን ግዲ ኢለኒ ከኣ ኣይደለየትን። ኣምጽያ ኢላትኒ። ሒዘያ ከይደያ። ኣውጽዮ ጥራውዝቲ ከይዳትና ኣውጽዮ። ሽዑ ንዕኡ ካልእ ጨርቂ ወሲኻ ነተን ጅባ ናይታ ስረ ግን ኣወጻጺኣ ተኣምር ስራሕ ቦርሳ ሳሪኣትኒ ሰሪሓ። ሕጂ ካብ ሳልሳይ ክሳብ ሻምናይ ዝተማሂረ ኣላ እታ ቦርሳ። ፈትዋ ነይረ። ዋላ ከም ቦርሳ ዋላስ ከምዚ ናተይ እንኮላይ ደለዋ ኮይና ትስምዓኒ ነይራ። ሽዑ ብድሕሪኡ ግን ከምዚ ይፍትን። ንንኣሽቱ ገለሲ የርእያ። ሽዑ ትሕጎስ ንዓ ክስታይ ገይራ፣ መኪና ገይራ ትረግጸኒ። ሽዑ ጥዕይቲ ቦርሳ ዝኾነት ኮይኑ ይስምዓኒ፣ ገለ እትወላ፣ ገለ ሒዘያ ክኸይድ ኮለል ክብል እቐኒ። ሕጂ ከምኡ ደስ ዝብለኒ ነይሩ። እቲ ናይ ቦርሳ ነገርሲ ብጣዕሚ ፈትዎ ነይረ። ከምዚ ንኣሽቱ ቦርሳ ገለ ደስ ዝብለኒ ጀሚሩ። ሕጂ ብድሕሪኡ ክመሃር ገለ ኢለያ፣ ሻድሻይ ክፍሊ ምስ ኣተኹ። ናይ ኢደ ስራሓት። እወ። እሞ ምስ ትምህርትኺ ገለ ኢላትኒ ሽዑ። ሕጂ ኣጋጣሚ መምህር ገብርኤላ ይምህራ ነይረን ኣብ ቤት ትምህርቲ ዋርሳይ። እተው ኢላትኒ ሽዑ፣ ሻብዓይ ምስ በጻሕኩ። ትመሃሪ ምሽ ትደሊ ነይርኪ፣ ምስአን ሕሸኪ፣ ኣብቲ ቤት ትምህርቲ ንሳ ትፈልጠኪ እንድያ መምህርኪ እንድያ፣ ኣብኡ እተው ኢላትኒ። ሕጂ ቅድሚኡ ከምኡ ብሎ ነይረ ንባባ። ካይላ ዘይተምህረኒ ብሎ። ዋይ፣ ሊሄን ጓለይስ ኣብ ክንደይ ክትምቀሊ እየ ክብለኒ ነይሩ። ሕጂ ሽዑ ግን ከምኡ እተዊ ኢላትኒ ማማ። ከይደ ኣትየ ዝጠፍኣኒ ሽዑ መጽየ ሒዘ ይመጽእ፣ መርፍእ ፈትሊ ክስታይን ሒዘ ይመጻ። እዚ ከምዚ፣ እዚ ከምዚ ቀስ ኢለ ኢኻ ድርድኣኒ። ሕጂ ተረድኣኒ ባዕላ። ተረፈኒ ኣብኡሲ ኣብዚ መጽየስ ይቕጽሎ ማለት እዩ። ሽዑ ደሓር ግን ከምዚ ኣትሊስት ቤዚክ ናይ ስፌት ነገር ገለ ሒዘዮ ማለት እዩ። እቲ ካልእ ግን ምስ ግዜ ድመጸ እዩ ነይሩ። ገሊኡ ትምህርቲ ይውስኸሉ፣ ገሊኡ እቲ ቤዚክ ግን ካባይ ዝወሰድክዎ እዩ። መበገሲ። ብዓቢኡ ካብ ማማ ፍሮይን ዝወረስክዮ ንእስኻ ኣብ ቤትኪ ንስኺ ትምስርትዮ ናብራ ምስ ሓዝኪ ማለት እዩ። እዝስ ከምዚ ክገብሮ ኣለኒ፣ ኣነ ከምዚ ክኾን ኣለኒ ትብልዮ ካብኣ ዝወረስክዮ ነገር እንታይ ኣሎ? እዋ፣ ከምቲ ዝበልክኺ እዩ። ብዓቢኡ እቲ ካራክተር እንዲ፣ እቲ ኣደ ኮይንካ ወይ ሰራሕተኛ ናይ መንግስቲ ኢና መብዛሕትና ኮይንካስ እንታይ ትገብር? ነታ ገዛስ እንታይ ኢኻ ትምልኣላ? ብባህሪ ይኹን ዋላ በቲ ቤዚክ ነገራት እንታይ ኢኻ ትምልኣላ? ገንዘብ ጥራይ ዋላ ሓንቲ ኣይገብርን እዩ። ነታ ቤትሲ ገንዘብ ኣይውስኸላን እዩ። ኣሎ ድውስኽ ነገራት፣ ብዓቢኡ እቲ ፍቕሪ ናይ ቆልዓ ክትብሎ ዝጸንሐት ኣስሪጻትልና እያ። ከም ዝኾነ ቆልዓ ደድሕሪኦም ከይድና ንውዕል ኩላትና። ሕጂ ኣሎ እቲ ፍቕሪ ናይ ቆልዓ፣ እቲ ንባዕሉ እቲ ኢደ ስራሓት፣ ነታ ቤትሲ እንታይ ትምልእላስ ትፈልጢ ኢኺ። ሕጂ ብነብስኺ ትሓድሪ። ንባዕሉ እዚ ናይ ሳሎን ባዕላ ሰሪሓቶ፣ እዚ ጨርቂ። ሕጂ ግን ክንደይ ሰፈይቲ ሓቲታቶም፣ እዚኣስ ቤን ተውጻእ፣ እዚኣስ ናበይ ተውጻእ እንዳበለትሲ ትገብሮ ትደሊ ነገራስ ኣሎ። ሕጂ እንታይ ትውትፍላ ነታ ቤት? ብዓቕምኽስ እንታይ ትገብርስ ትፈልጢ ኢኺ። ሕጂ እሱ እቲ ሰረትሲ ደሓዝናዮ ኮይኑ ይስምዓኒ ሕጂ። ሕጂ እሱ እቲ እሳ ደላቶ ነታ ቤት መሊኣትላ ትኸይድ ደላስ፣ ኣነ ኸኣ ቤተይ ከምኡ ክኸውን እደሊ። ኣብቲ ኣነ ድምስርታ። ቆልዑ ኮንኩም ክትዓብዩ ከለኹም ኣዴኹም ናይ ብዙሓት ቆልዑት መምሃራን ነይራ። ኣብ ቤትኩም ከኣ ንኣኹም ኣዴኹም ነይራ። እንታይ ይስምዓኪ ነይሩ ይኸውን ሕጂ ኮንኪ ክትዝክርዮ ከለኺ? እዋይ፣ ማማ መምህር ምዃና ማለት። ሓደ ክላስ እንዲና ንሕና ንባዕልና። መስቲ ዕድመስ ማራ ጋግ የብሉን። ኣሎ፣ ተራ ኣለዎ። ክስቶ ንክስቶ ከም ዝሓግዞ፣ ክስቶ ንከም ዝሓግዞ ክትብለኪ ከላ ሕጂ ከምዚ ናይ ክላስ ደለኺ ከምኡ እዩ ድቕጽል። ሕጂ ሓንሳእ ፍትሕ ተብሎ እያ። ከምዚ ከተዛንየኪ ትፍትን። ንኹላትኪ በቢያቶ ክተቕርቢ ገለ ነገር ኣብኡ ትገብረልኪ ገለ። ኣብ ካልእ ገዛ ዘሎ ኮይኑ ይስምዓኒ ሕጂ። እዚኣ ቢያትኺ እያ ትብለኪ፣ እዚኣ ከምዚኣ ዋንነት ዝስምዓኪ በቃ፣ እዚኣ ቢያት እያ ገለ ኣብኡ ንእሽተይ ነገር ተንጥበልኪ ገለ። ሓላፍነት ዝስምዓካ እዎ። ማለት እዩ፣ ነገረ ሕጂ መገድኻ። ከመይ ጌርክስ ንዓ ትጥንቀቐላ ትሓስቢ ኢኺ። ከም ቆልዓ ኮንካ ሕጂ እዚ ኣብ ካልእ የለን፣ መሕደራ እዩ እዚ ንባዕሉ። ነታ ናትክስ ሕጸብ እያ ኪዲ ትብለኪ። ሓንሳእ ሓንሳእ በይና ተርሲሕክያ፣ ንበይና ክተርሲሕክያ እስኪ ናትፀብ እያ ትብለኪ። ናትክ እንድያ፣ ተኸናኸን እያ ትብለኪ። ሕጂ እዚ ንባዕሉ ሪስፖንሲቢሊቲ እዩ። እቲ ናትካ ነገርሲ እንታይ ትገብረሉ? ሕጂ ክንዲ ምንታይ ኤነርጂ ተጥፍኣሉ? ሽዑ ኮይንካ ከባድ ኮይና ትስምዓካ እያ። በቃ ኣብ ኮለል ተብላታ ጨርቂ እታ መሕጸቢ ገለ። ሽዑ ደሓር ክትሪኦ ከለኻ ግን ኣብቲ ናትካ ነገርሲ ማራ ጥንቁቕ እንዳኾንካ ኢኻ ትኸይድ። ኣሎ እቲ ሪስፖንሲቢሊቲ ንባዕሉስ ኣሎ። ሕጂ እሱ ደሕለፈትና ኮይኑ ይስምዓኒ። ከመይ ኣብቶም ቆልዑት ክትምህሮም ከላ ደለዋ ናይ ኣመሃህራ ጉዳይስ ኣባና እንኮላይ ትጥቀመሉ እያ እቲ ሎጂክ። ሕጂ እሱ ጽቡቕ ኣብ ኣተዓባብያናስ ሓጊዝና ክብል ይኽእል። ኣዎ፣ ጽቡቕ። እሞ እንታይ ክትብልያ ትደሊ ኣብ መወዳእታ? ዘለክን መደባት ናይ መጻኢ እንታይ ይመስል? ንስኺ ደሓዝክዮ እውን ክኸውን ይኽእል። እወ፣ ሕጂ ኣሎ ብዙሕ ደሓዝክዎ መደባት፣ ብሓፈሻ፣ ኔክስት መደብ ንሰርሓሉ ንኸውን። ሕጂ ክሳብ በቲ ገለ ደርኣየትና መሰረታዊ ነገር ተጠቂምናስ ከመይ ንገዛውቲ ምጽብባቕ ድዩ ገለ ገለ ኣሎ ንሰርሖ ነገራት። ብዓቢኡ ኸኣ እቲ ናይ ስእሊ ኣምር ስለ ዘለኒ ኸኣ ንዕኡ ኣላጊበ ነቲ ናይ ኢደ ጥበብን ናይ ኣርት ነገርን ኣላጊበ ክልቲኡ ኣወሃሂደስ ክሰርሕ መደብ ኣለኒ ሕጂ። ብዓብዩ ብግብሪ ትርእዮ። ኣብ ቀጻሊ ብዕብይ ዝበለ ብናትኪ ስራሕ ክንራኸብ ተስፋ ይገብር። ተስፋ ይገብር። ዝተረፈ ሓሳባት ምስ ማማ ፍረወይኒ ክንቅጽሎ ምእንቲ ናብ ማማ ፍረወይኒ ክንምለስ ኢና። ቡናና እውን ፈሊሓ እያ መስለኒ። እዚ ናይ ኢደ ስራሓት ክትሰርሕ ፍሉይ ጥበብ ይሓተካ ዶ ይኸውን? ድሌት ጥራይ። ሕጂ ንኣብነት ኣነ እዛ ጀሚርክያ ዘለኽስ ክምላእ ዶ ድኽእል ኮይኑ ዝስምዓኪ? ትኽእሊ። ክሰርሓ እየ ደልየ እየ እንድሕር ኢልኪ ትኽእሊ። ወላ ሓንቲ ጸገም የብላን። ልክዕ። ሓንሳእ ከርእየኪ ኣለኒ። እወ። ሕጂ ሓንሳእ ተርእየኪሲ ንታሕቲ ውግእያ፣ ጥምጥምያ፣ ሳሕብያ። እዚኣ እኮ እታ ስራሕ። ንላዕሊ ትወግእያ፣ ትጥምጥምያ፣ ተውፅእያ። በቃ። ክንደይ ጎልፎ ከዲንክዮም ኣለኺ በዓል ቤት ክሳብ ሕጂ? በዚ ስራሕ እዚ ክንደይ ጎልፎ ተኸዲኖም ኣለዉ? መሊኡ። መሊኡ። ብፍላይ ቆልዑት ከለዉ። እወ። ሕግዘካ። ካልሲ፣ ቆቢዕ፣ ጎልፎ ኩሉ ብእችኖቶ እዩ ነይሩ ማለት እዩ። ቆቢዕ፣ ጎልፎ፣ ብስልኪ። ብስልኪ። እንታይ ፍልልዩ እችኖቶን ምዚ ስልክን? እችኖቶ ሓንቲ ሓፂን እያ ንእሽተይ። እወ። እንዳሰሓብኪ። ሕጂ እዚ እችኖቶ እዩ። እወ። እዚ መተርኣስ ንእሽተይ። እወ። እቲ ኔዋይ። እሱ፣ እዚ ሕጂ እችኖቶ እዩ። እወ። እወ። እዚ ላዕሊ ዘሎ ሕብርታቱ ጸሊም ጉዕሊ ገለ ዘሎ እችኖቶ እዩ። እወ። እዚ ክልተ ሓፂን ጌርኪ ትሰርሕዮ። ቁሩብ ጥንቃቐ ደሊ እዚ። ጥንቃቐ ማለት በይን ትወግኦ፣ በይን ክትሰርሖ ትኣትዎ። ከለኻ። እወ። ሕጂ እዚኣ ከምዚኣ ተመሊቓ ሃቂ ስጋዕ ብዘይ ትዝርዘር። እወ። እችኖቶ ግን ዋላ እንተወፅያሲ እወ። ሓንቲ ውጋእ ክልተ ውጋእ እየን ዝዝርዘራኺ። ሕጂ ቁሩብ ኣብ ልምዲ ይዕሪኻ ደድልየካ ኣብዚ እዩ። እወ። በር እችኖቶ ሓንሳእ እታ ምውጋእ እንድሕር ክኢልክያ ደሓን እዩ። ጽቡቕ። ድሓር ኣብቲ ሕብርታት ከ ብኸመይ ተወሃህድዮ? ገሊኡ ክልተ ሕብሪ ዘለዎ ሪአ ኣለኹ፣ ገሊኡ እወ። በይኑ ሓደ ሕብሪ ትሰርሕዮ ኣሎ። እንዳኣሰርኪ ሕጂ ድሕር ኣብዚ ጻዕዳ ከእቱ ደልየ እወ። እታ ጻዕዳ ኣብዚኣ ጅምራ። ነዚኣ የጽንሓ። እወ። በዚኣ ጅምር ኣሲረ። ድሕር ናዚኣ ክቕጽላ ከለኹ ኸኣ በዚኣ ክቕጽል። ኩሉ ግዜ ኢድካ እትህበካ ሞያ እንድሕር ኣልዩስ ጠሚኻ ኣይትሓድርን ኢኻ ይበሃል እሞ፣ እዚኣ ከመይ ትገልጽያ እስኺ? እወ። ሕጂ እዚ ዳሕራይ እኮ ኣቢለ እምበር፣ ትቕድም ከምዚ ዲቫኖታት ዝሰርሕ ነይረ ንሰብ። ቦርሳታት ብእችነተ ኣሎ ኣብቲ ዝሰርሕ ነይረ። ይሸጦ። ስርሕልና ከምዚኣ ቦርሳ ንዓይ ምሽ ዝሰርሕ። እዚኣ ጽቡቕ ተልዎ፣ እወ፣ ክሰርሓልኪ ንኽእል እየ ክፈላጣ። ሕጂ እዚ ዳሕራይ ግን፣ እንዳኸበደ ከይዱ ንዓኻ ንገዛኻ ከምዚ መዘናግዒ እምበር ንኸምኡስ እምበር ትሰርሕ ኢኻ። ሕጅስ መብልዒ ቁርሲ ክትገዝእ ሹቕ ካብ ምኻድሲ ሓንቲ ላኻ ኣምፂኻ ከምዚኣ ሰፍኢ ክንደይ ክትወስደልካ ሰፊያ። ኣብ ስፈ ከዓ እቲ ቀደም ብወኒ እዩ ዝስፈ ነይሩ። ኩሉ እዚ ዘሎ ብምሉኡ ቅድም ባዕልኽን ተሰፈዩ። ዝሰፈኽዮ ዶ እዋ፣ እዚ? ቅድም ተሰፈዩ እዩ። መሶብ ወርቂ ኣገልግል መኾምቢያ ኩሉ ገለ ባዕሉ እዚ ላኻ እዋ። ዘይጠቅምሲ ኣይኮነን። ጠቅም። ልክዕ። በስመ አብ ወወልድ ወመንፈስ ቅዱስ። ርሑስ ኣውደ ዓመት፣ ኣሜን። ዓመት ሰላም፣ ዓመት ራህዋ፣ ዓመት ቅሳነት ኣሜን። ይግበረልና። ኣሜን። እዞም ደቅና ከለዉ ዳ ወዲ ድቆርስ እዩ ድበሃል። ንቆርሶ ኣለና እምበር። ስፈ ቀደም ስፈ ኣደ ሰፈይ እንታይ ትምርዖ ናይ ድበሃል ነይሩ። እዋ። ናብራ ድኾን ባዕላ እዋ። ሰፈያ ትምርዖ ምርዓት። ኣኻ። እዋ። ሰፊ። ኩሉ ሸሓኒ መሓኒ። ሰፊኺ ዶ ተመሪዕኺ እስኺ? እዋ፣ እዚ መሶብን እዚ ኣገልግል፣ እዚ መሶብ ወርቂ፣ እዋ። መኾምቢያ መብልዒ ቁርሲ ሰፍየ እየ መፅየ። ካልእ ማለት እዚ ኣብ ክሽነ ትጥቀመሉ ገለገለ እዩ ዳሕራይ ዝገበርክዎ እምበር ኣብዚ እቲ ቅድም እየ ሰፍየ። ኣዎ። ቅድሚ መርዓይ ማለት እዩ። ኣዎ። ትሰፊ ድሓር ክረምቲ ትሰፊ ኢኻ ነርካ፣ ግን፣ ኣይዓግብን እየ በዚ ስፈስ ኣይሕጎስን እየ ማለተይሲ፣ ምስርሐይ የጣዕሰኒ ገለ ደይኮነሲ ኣብታ ኣካዳሚ ፅዒረ ተትኸውንሲ ልዋም ጓለይ ብደይ ሓሶት ማስተር መበልኩ። ነዚ ክሰፊ ደጥፋእክዎ ግዜ ኣዎ። ብጣዕሚ እዩ ክሳራ። ክትሪኦ ጥራይ እዩ ከዓ ዋላ እቲ ጥቕሚ እውን ሱ ብዙሕ ንዕግበት ጥራይ። እቲ ኣገልግሎትካ ካብ ዕዳጋ ኣምፂኻ ካብ ትጥቀም ባዕልኻ ኢድካ ዝሃበትካ ትጥቀም ኣለኻ። ምስ ትምህርቲ ግን ኣይትወዳደርን እያ። 12 ወዲእና ኮፍ ኢልና። ሕጂ እቲ ግዜ ክትሓስቦ ከለኻ ብጣዕሚ እዩ ከቢድ። ንኣኻ ሓዛ ቅድም። እዚ ናትኪ ሞያ በዓል ቤት ስለ ዝሓዝኦ እንታይ ይስምዓኪ ንኣኺ? ትሕጎሲ ዶ? ብኢደን ከምኡ ክሰርሓ ትርእየን ከለኺ? እዋ። ዝኾነ ከማን ከምዚ ተኣብይዎም ገለ ክሰርሑ ነዲኹም እንዶ በልዋ። እስቲ ገብረ እሳ ገለ። እሲ ይኣምኑልካ እዮም። ክገልፁ ደይደልዩ ተዘይኮይኖም ክትገብሮ ትኽእል ከም ደሐጉሶም ፅቡቕ ነገር ከም ዘሎስ ይኣምኑሉ እንተኮይኖም ገልፁልካ እዮም። ድሓር ደስ ይብለካ እዩ። ሕጂ ካብ ውላድካ ንላዕሊ ከማን በዓል ቤትካ ዋይ ክፅቡቕ ጌርካ እዚኣስ ክብለካ ከሎ ኣሲ ኣፕሪሼት ገብረካ እዩ። ስማዕካ እዩ። ናይ ወድኻ ናይ ጓልካ ብዙሕ ኣይኮነ። እወ። ይፈትወልክ ደሞ ባባ ዘወልዲ እዚ እዋ፣ ትሰርሕዮ እዋ፣ ናይ ኢድ ስራሓት? ብኡ እውን ብዙሕ ጎልፎ ተኸዲኑ እዩ ማለት እዩ። ሎሚ ኩሉ ካብ ዕዳጋ እዩ ኮይኑ። ብኢድካ ዝስራሕ የለን። ንምንታይ ጠፊኡ ኢልክ ትሓስቢ? ጠፊኡ ኩሉ ነገር ስፈ እሞ ጨሪሽካ እንዲ ይሕሰብ። እናደርፎ ከሎ። ጥዑም ቡኖም ኣፍረዩኒ። ብጣዕሚ ጥዕምቲ። ብጣዕሚ ሃብኪ እዛ ጓል። ምናልባት ኣብ መወዳእታ ደቅኺ ካባኺ ሒዘንኦ ትብልዮ፣ ወሪሰንኦ ትብልዮ ባህሪ እንታይ ኣሎ? ተፀዋርነት፣ ዘይምስዓር፣ ዝኾነ ነገር ምዃኑ ኣብኒ እዩ ኢልካ ተስፋ ዘይምቑራፅ፣ ደጋጊምካ ምፍታን። እንድሕር ተስፋ ቆሪፅካ ትገድፋ እንዲኻ እታ ነገር፣ ተስፋ ከይቆረፅካ እንድሕር ሒዝካያ ግን ትዕወተላ ኢኻ። ሕጂ እዚ ኣለዎም፣ ኩሎም ኣለዎም። ነናቶም ብልጫ ኣለዎም ድዩ? ገሊኡ ክፃፍፍ ዝኾነ እደሊ፣ ገሊኡ ክሰርሕ እደሊ። ዋላ ባዕሎም ሕጂ እዚኣ ራህዋ፣ ማማ ኣነ ሰበይቲ እንድሕር ኮይነ ከማኺ ክኸውን እየ ዝደሊ፣ ከም ካልእ ክኸውን ኣይደልን እየ። እንታይ እሞ ኣለኒ ኣነ እብላ። ኩሉ ነገር፣ ዋላ ምስ ሰብ፣ ዋላ ንሰብ፣ ኩሉ ነገርሲ ከማኺ ክኸውን እየ ዝደሊ። ሕጂ ይቐድሑኻ እዮም፣ ይስእሉኻ እዮም። ቤቲ ሕጂ ከምዚ ዝበለትኪ ናይ እዝኒ እንታይ እየ ክብሎ ክእል? ጥሚቲ ድየ እንታይ? ሕጂ ናይ እዝኒ ኣይገዝኣለኒ። ከምዚ ዝበለትኪ ነዚ ፒን ስርሓሉ እንተኾነ ወረቐት ንገብረሉ። ነታ ጫፋ ቁርፅ ኣብላ። ዕንቁታት፣ ፅቡቕ ዕንቁታት ተረኺበ ኣብኣ ኣእትዋ ርእሳ። ብድሕሪት ጎማ ዋላ ናይ ኮንጎ ቁራፅ ዋላ ናይ ታኒካ ናይ ፀባ መኽደኒ እቲ ጎማ ነገር ቁራፅ መትሓዚ ገብረላ። ፅቡቕቲ ናይ እዝኒ እያ ትኸውን። ሕጂ ኣብ ኮሚታት ብኸምኡ ዝጀመረስ ሎሚ ኣማዕቢላቶ ደላ። ፅቡቕ ፅቡቕ ኣመሓይሻቶ። ዋላ እቲ ናይ እዝኒ ታሳ ዓይነቱስ ካልእ ነገር እዩ ተቐይሩ። ቦርሳታት ከምዚ ዝበለትኪ ካብ ጨርቂ ናብ ቆርበት ገለ ቁሩብ ፅቡቕ። ዋላ ፃማ እውን እዚ ስልክታት፣ ጎልፎታት ብምልኡ ዳርጋ ዝበዝሕ ፅቡቕ ትሰርሕ። ቆቢዕ፣ ካልሲ ናይ ቆልዑት ፅቡቕ ሒዛ ኣላ። ከም ባህሪ ከዓ ከማይ ክኾናለይ እንድየ ደሊ ነይረ፣ ከማይ ኮይነናለይ። ደይተመረቕኩ ከዓ ሕምም እንድየ ድብል፣ ከምዚ ጀለብያ ደይተኸደንኩ። ግን ደቀይሲ ኩሎም ክኽደኑ ኣለዎም፣ እዚኣስ ክበፅሑ ኣለዎም፣ ከምኡ ተኣሽሙ ነይርኒ። ስነይ ነክስ ነይረ። ኣምላኽ ሓጊዝኒ ከዓ ፅቡቕ ርእየ። ኩሎም ተመሪቖም። ኩሎም፣ ኩሎም። ሕጂ እዛ ናይ መወዳእታ ራህዋ ብምርጫ እምበር ካልኦትሲ ዳርጋ ይፅቀጡ ነይሮም። ሳይንስ ዶ ኣርት ዶ ከምዚ ዶ ገለ ኢልካ። እሳ ሕጂ በቃ ማይ ነፍሒ ሕጂ ፍሬሽ ምስ ተምሃረት ኢንጂነሪንግ ክኣቱ እየ ትብለኒ። እውይ ራህዋ ጓለይ ክስጎግ እየ ካብኣ እብል። ዋ ማማ ይስጎግኒ እየ። ሱቕ በሊ ትብለኒ። ሕጂ ፃማ እንታይ ትብለኒ ማማ ደልያቶ ስለ ዘላ ኣብ ካልእ ዓውዲ እንተደኣ ኣትያ ኣይተድምዕን እያ። ምኽኣል ስኢና ምስጓግ ትሕሻ ካብኣ ትብለኒ። እንተኾነ ኣይትስጎግን እያ። እንተዘይኮይነ ግን ትእተዋ ትብለኒ። እይ ራዊተይ ተበልክዋ፣ ደሓን ኣጆኺ ማማ ክፅዕር እየ ትብለኒ። ዋ፣ እተው እያ። ኣትያ 4 ዓመት ዊዝድሮ ኣይበለት፣ ረሲት ኣይበለት፣ ሜክ ኣብ ክላስ ገለ ኣይበለት። 5 ዓመት ተማሂራ ብሰላም ወዲኣ ተመሪቓ። ሕጂ የሐጉሰካ እዩ። ቀሊል ኣይኮነን ትምህርቲ። ፅቡቕ። ኣብ መወዳእትኡ እቲ ዝተኸተልክሞ ንስኽን በዓል ቤትክን ኣባባ ዘወልደን ዝተኸተልክሞ ኣካይዳ ክኸውን ይኽእል፣ ኣተዓብያ ክኸውን ይኽእል፣ ንዕኦም ኢልኩም ዝኸፈልክሞ ብዙሕ መስዋእቲ እውን ኣሎ ኢለ ይሓስብ። ምኽንያቱ ወለድና ሲ ኣብ ገለ ገሊኡ ንባዕሎም ከይተማህሩ እዮም ንዓኻ ዘምህሩኻ፣ ንሶም ዘይረኸብዎ እዮም ንዓኻ ዝያዳ ሓለፋታት ዝገብሩልካ። እሞ ከምዚ ኢልኪ ደቅኺ ኩሎም ኣብ ዝሓሸ ናይ ደረጃ ትምህርቲ በፂሖምልኪ፣ በቲ ዝሓሰብክሞ እውን ከምቲ ዝደለኹሞ ዓይነት ውሉድ ኮይኖምልኩም፣ እንታይ ይስምዓኪ ሕጂ? ካብ ተመክሮኺ ኸ እንታይ ዓይነት መልእኽቲ ከተሕልፊ ትኽእሊ? እወ፣ እሕጎስ። ምኽንያቱ እቲ ከምዚ ዝበልኩኺ ኣነ ደይ ምቕፃለይ ብጣዕሚ እንድዩ ደጣዕሰኒ። ከምኡ ከምቲ ዝበልክዎ፣ ከምቲ ዝሓሰብክዎ፣ እሳቶም ከምኡ ምዃኑ ከምዚ ኢለ ክሪኦም ከለኹ፣ እሕጎስ፣ ሓደ ሓደ ግዜ ከዓ እፈርሕ። ደቀይ ማለት ድዮም እዚኦም ሕጂ ገለ እብል። ነብልበ ደቀይ ማለት ድዮም እዚኦም ሕጂ፣ ዋው ተመስገን ኣምላኽ ገለ እብል። ብውሽጠይ ግን ፍርሒ ስምዓኒ፣ እንታይ እዩ እንድዒ እምበር ሕጎስ። ወላዲ ፅዒሩ ፃምኡ ውላዱ ጥራይ እዩ። ካልእ ፃማሲ እንታይ እሞ ሃፍቲ ተነይሩካ ሓደ መዓልቲ ክጠፍእ ይኽእል እዩ። ካልእ ነገር ንብረትካ ገሌኻ ገሌኻ ኩሉ ሓደ መዓልቲ ክትስእኖ ትኽእል ኢኻ። ኣብ ውላድካ ዘውፈርካዮ ወፍሪ ዕዉት ኮይኑ ክወፅእ ግን ቀሊል ኣይኮነን። ሕጂ እታ ምስጢር ግን ደቅናሲ ንነብሶም መሲሎም ይዕበዩ። ሕጂ ኣይትሓዘለይ እምበር ልዋም ጓለይ፣ እዞም ንኣሽቱ ዘለኹም ሎሚ ጫማኹም ተበቲኻ ከላ ናይ ኣሽሓት ጫማ ንህፃን ቆልዓ ትገዝኡ። ኮንጎ ገይሩ ድዩ ሽዳ የብልካ። ተለቂሕኻ ካብቲ ኣምፂኻ ካብቲ ኣምፂኻ ካብቲ ኣምፂኻ ካብ መሳትኡ ከይፍለ ኣይፍለይን እዩ። እስኻ ኢኻ ትፈልዮ ዘለኻ ባዕልኻ። ተረድኦ ኣለኻ፣ መገዲ ትህቦ ኣለኻ ከይትፍለ። መሳቱኻ ዶ ከምዚኦም ዝኽደኑ ዘለዉ ኣየድልየካን። ኣብ ትምህርቲ ተተውፍሮ ፅቡቕ ክሕግዞ ድኽእል። ወላዲ ኮንካሲ ብምንታይ ምዕብል ትወዳ ውላደ? ሞባይል ሕማቕ ነገር ኣይኮነን። ሕጂ ፍርቂ ፍርቂ እንዲና ኮይና ዘለና። ገሊኡ ሰብ ይማዕብሉ፣ ቴክኖሎጂ እንድዩ። እዋ ፅቡቕ ይማዕብሉ፣ ግን ኣበየናይ ዕድመ? ሓደ ናይ መዋእለ ህፃናት ተምሃራይሲ ዋ ኣነ ከመን ኣይክእላን እየ እዛ ሞባይለይ፣ እሱ እንድዩ ዝኸፍተለይ፣ እሱ እንድዩ ከምዚ ዝርእየለይ፣ እሱ እንድዩ ሸሪጥ ገር ድሕልፈለይ። ሕራይ ዕድሚኡ ድያ ክቕፅላ ድዩ ኸ? እዚ ኮርሳት ሓፀርቲ ሓፀርቲ ኮርስ ብዙሕ ሚኒስትር ትምህርትስ ይሕግዙና እንድዮም። እዚ ኩሉ ኦቲዝም ሲ ሞባይል ሂብካ እንድሕር ኣብ ገዛ ዓፂኻዮ ትኸይድ ኮንካ ቆልዓስ ቴሌቭዥን ወሊዕኻ መዛርብቲ የብሉን ገለ ቋንቋ ናታ እዩ። ኣለዉ ይመፁና እዮም ቆልዑት ደይስማዕ ቋንቋኦም ገለ ብሉ ክዛረቡ እኮ እዩ ዝግብኦም። እንታይ እዮም ኮይኖም ተልኪ ግን እሳ እያ እታ ምስጢር። እንዳዓፀናዮም ከዓ ንምንታይ ሞባይል ዘይብሉ ወደይ ጓለይ ኢሉ ሰብ ክፀርፈኒ ይፅረፍ። ሕጂ ሃይ ስኩል ዘይኮነ ከማንሲ ኣብ ኮሌጅ ከማን 2 ዓመት ብደይ ሞባይል እዮም ተማሂሮም ኩሎም። ካብ ካልኣይ ዓመት ንንዮ እዩ ላፕቶፕ በሊ ሞባይል በሊ ክሕዝዎ ክርእይዎ ፈቲኖም። እሱ ከማን ዓቕመይ ኣይኮነን ግን መሓዛይ ሓፍተይ መተዓቢተይ ካብ ራብዓይ ክፍሊ ፀጋ ነጋሲ ብጣዕሚ ደመስግና ኣተዓብያትኒ። ናይ ደቂ ክነበረ ላፕቶፕ ናይ ደቂ ክነበረ ሞባይል ስደድለይ ፀጋ ሓፍተይ ሓድሽ ገለመለ ከይትብል ይብል። ምክንያቱ ንስኻ ውፅያ ኣለ መሊኡ ብምንታይ እሞ ክንሰዶ ኢና ትብለኒ። ብድገበርኪ ጌርኪ ስደድዮ ምስ ድመፀ ብኸማ ኣነ ላፕቶፕ ድገዛእኩሉ ሞባይል ከምዚኣ ድገዛእኩሉ ሰብ የብለይን። እንጂ ከምኡ ትብላ ከለኺ ሎሚ ዕሽነት እዩ ዝቁፀር። መዋእለ ህፃናት ተምሃራይ ሞባይል ሒዙ ክመፀካ ከቢድ እዩ። መልእኽቲ እዩ ንወለዲ። እወ። ፅቡቕ። እዚስ ሰብሲ እንተዝሓስበሉ እዚ ከምዚኣ እንተደኣ ቀፂልና ደቅና ክሳራ እዮም። እንግሊሽ ራብዓይ ሓምሻይ ክፍሊ ደይመሃርዎ ኣብ መዋእለ ህፃናት ይመሃሩ ኣለዉ። ዕዮ ገዛ ምድማር ኣይትበሊ፣ ምጉዳል ኣይትበሊ፣ ቁፅሪ እንግሊሽ ኣይትበሊ፣ ኣዛመድ ኣይትበሊ፣ ገለ ኣይትበሊ፣ ዕዮ ገዛ ሒዞም ይኸዱ ኣለዉ። ኣነ ኣብቲ መጀመርያ ክጅምረሉ ከለኹ ኣይኮነን ዕዮ ገዛ እዚ ሞባይል ጌርካ ገለመለ ኣብ መንቱ ርእሱ እውን ኣይነበረን። ፅሕፈት ከማንሲ ቀዳማይ ፊደል ቁፅሪ ስጋዕ 10 ኣብዛ ለሰን ፕላን እኮ ከማይ እያ ደላ። ናበይ እዩ ዝኸይድ ደሎ ግን ብጣዕሚ እዩ ደፍርሐካ። ጥንቃቐ ሓትት። እወ ክንፀልኦ ከማን ደሊና ሓቂ ዘረባ። ምክንያቱ እቲ ሓደ መፂኡ ምዕባለ እንድዩ ብለኪ ከምዚ ክብለኪ ፀናሕዎ ቴክኖሎጂ እንድዩ ደይትምዕብላ ግዳን ርእስኽን ጭቃ ክትብላ ወ ጭቃ ኮንክን ጭቃ ቀሊል ሰብኣይ ኣይኮነን። ብጭቃ ብዙሕ ነገር እዮም ድመሃሩ። ኣቆንጢዕኺ ነፊኺ ኣብኪዕኺ ትቕርብሎም፣ ምስኦም ጨፋዕ ትብል ትውዕል ኔርኪ። ሕጂ እንታይ ጭቃ ክሕዙልኪ? ኣይሕዙን እዮም። ዋላ እቶም ወለዲ እውን ኣይፈቕዱልክን እዮም። ሞባይል ተትብልዮም ግን ሞባይል ሂቦም ዝሰደድዎም ኩሎም። ዝኾነ ውዳቕ ነገር ዘይሃስዮም ጽሩይ ኣምጹልና ኣክቡልና ኢና ንብሎም። ሕጂ ኣስተኣራሪ መዋእለ ህጻናት ተኾንካስ ድኾነ ኢኻ ተኣራሪ። ዋላ ይስበለካ እዩ። እንዳ ኸድካ ወደይ ጥቀሙላ ተኾንኩም እዚኣስ ትጉሕፉ ተኾንኩም ክወስዳ ከምኡ እንዳበልና ኢና ንኸይድ። ሓደ ግዜ ተራፊክሲ ባኮ ናይ ሞባይል ሓዳሽ እያ። ሓዳሽ በቃ ሸዓ ከፊቱ ኣውፃ ኣቢሉ እዩ ደርቢዋ እቲ ሰብ። እታ እንዳ ተራፊክ ቁፅሪ 2 ውረድ ኢለስ እታ ባኮስ ኣብቲ ስግር ተፀጊዓ። ሕጂ ክሰርሓ ደልየ ከምዚኣ ትርኢ እዚ ባኮታት እዩ። ክሰርሓ ደልየ ከይደስ ሰብ ከዓ ሪእኒ ኣሎ ከመይ ገይረ ከልዕላ እየ ገለ ኢለ። እቲ ተራፊክ ስካዕ ካዕ ኢሉ ስሒቕኒ። ኣይተዳሃልኩን ግን ሸው ኣልዒለያ እንደ ደላታ ድዩ መሲልክ ኢሉኒ። ኖ ኖ ኣይኮነን ኢሉ ንዓም መስገር ኢሉኒ መፂኡ። ኣነ መዋእለ ህፃናት እየ ዝሰርሕ። ከምኡ እየ ከዓ ድወደቐ ጓሓፍ እንዳኣረኹ እየ ድኸይድ። ሕጂ እዚኣ ኣጋጣሚ ከዓ ኣብ ቦርሳይ ፀኒሓትኒ ከምኣ ሰሪሐ እያ ድኸድኩ። እዚኣ ትሪኣ ኣለኻ ባኮ እያ። ሕጂ ነዚኣ ከዓ ከምኣ እያ ክሰርሓ ደልየ። ውይ ኣይትሓዝለይ ዝሓፍተይ ተዳፊረ ኣይትሓዝለይ ዝሓፍተይ። በቃ ካልእ ከማን ኣይመፅእ ኣይትሓዝለይ። ፅርግዩ ሰጊሩ። ሕጂ ሲ እንታይ ደኣ እሞ ብታሕቲ ኢኻ ትጅምር። እቲ ላዕሊ ዘሎ ምዕባለ ሲ ክንበፅሖ እንዲና ኣብ ግዜኡ። ንግዜኡ። ብታሕቲ ብጭቃ ብጭቃ እሞ ንጀምር። ጭቃ እታ ዝቐለለት ሲ ኩዕታ ኣቢልካ ካብ ዝኾነ ተምፅኣ። ኣስ ጭቃ ዘይረኽቡ እውን ኣለዉ እንዲዮም ዋላ ኣብቲ ውሽጢ ውሽጢ ምስ ኣተኻ። ግን ጭቃ ክትብላ ጥራይ እንድሕር ድብለካ ኮይኑ ሓደ ሓላፊ ክመፅኡ ሲ ዋ ናበይ ገፅና ኣንፈቱስ ፍርቂ ፍርቂ ኮይና። ገሌና እቲ ናይ ቅድም ደዕበየና ውዳኣት ኮይኖም ክንደይ ኢንጂነራት ኣብ ኦፊሳት ከድካ ኣይትሓፍርን ኢኺ። እስኺ ደይ ትዝክርዮም። ቸር ምሂርክኒ ብደንደን፣ ምሂርክኒ ብኣማኑኤል፣ ምሂርክኒ ብኣርባዕተ ኣስመራ ከምዚ ክብሉኻ ከለዉ ዋ ባንኪ ከድኪ ኣይትሓፍሪ። ኣብፂሕና እንዲና ኣፍሪና። ሕጂ ግን እንታይ እዩ ድድለ ደሎ? ምዕባለሲ ብኻልእ እንዶ ይማዕብሉ፣ ብዝረኽብዎ ነገር እንዶ ይማዕብሉ። ምህዞን ሰንዓንሲ ካበይ እዮም ደምፅኡ እዞም ቆልዑት ምህዞን ሰንዓን ዝሰርሑ? ኣብቲኣ ኣራርዮም ካብቲኣ ኣራርዮም ካብቲኣ ሶኬት ተበላሸወት ገለ ኣላቒቦም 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 ሓንቲ ውድእቲ ነገር ዝሰርሑ። ሕጂ እዚ ቁሩብ ነቲ ስራሕሲ ናብ ምፅላእ ገፁ ከይወስደናስ የፍርሓካ። ፅቡቕ መልእኽቲ እዩ። ድማ ብደቅኺ ከምዚ ኢልኪ ኣብ ትደልዮ ደረጃ ምብፃሖም ድማ እንቋዕ ኣብቅዓኪ ክብለኪ ደሊ። ገና እውን ናቶም ፅቡቕ ነገር ክትርኢ ድማ ተስፋ ይገብር። ኣብዚ ብዙሕ ሰርቲፊኬታት ይርኢ ኣለኹ ኣብ ማፍረይን እሞ በብደረጅኡ ዝተማሃርኪ እዩ ድኸውን? ናይ ምንታይ ናይ ምንታይ እዩ? ናይ ኮመርስ 12 ከም ዝወዳእና ቅድም ከምዚ ኢሉ ወሃበካ ነይሩ። በታ ናይ ኮመርስ ማለት እዩ። ቤት ትምህርቲ ባርካ? እወ። ተማሂርካ፣ እወ። ቤት ትምህርቲ ባርካ። እወ። ሻድሻይ ክፍሊ፣ ኣብ ራብዓይ ክፍሊ መደበር እንድየ ተማሂረ። እወ። እስላምያ በሃል ነይሩ ብደርጊ ግዜ። ኩሉ ኣትይዎ ሽዑ። ካብ ኣዱሊስ፣ ካብ ኣርባዕተ ኣስመራ ተወሲኽናዮም። ናይ ሓባር ኮይኑ ዋላ ክርስትያን ዋላ እስላም፣ ቅድም ናይ ሙስሊም ጥራይ እዩ ነይሩ መደበር። ከምዚ ናይ እስላምያ በዚ ደሎ ከምኡ ኣብኣ ኣትየ። ኣብ ባርካ ከዓኒ ቤት ትምህርቲ ወዳት እዩ ነይሩ ናይ ጥልያን። እወ። በቲ ድሕሪት ከዓ ቤት ትምህርቲ ዋልድ። እሳ ከዓ ቤት ትምህርቲ ወዳት የለ፣ ቤት ትምህርቲ ዋልድ የለ። ብሓባር። ከም ብሓድሽ ክጅመር ከሎ ከዓ ኣብኣ ከዓ ኣትየ ታሽዓይ ክፍሊ። ከምታ ናይ መደበር። እወ። 4 ዓመት ኣብኣ ተማሂረ። ንሳ ሕጂ ከምኡ እያ። እዚ ሓፀርቲ ኮርሳት እዩ። ስልጠና ናይ ቅድመ ትምህርቲ ማለት ናይ ድዩ? ወርሒ እዎ። እወ። ንሳት ከምኡ ትራንስክሪፕት ገለ። ኩሉ ብግዜ ደርጊ ኢኺ ተማሂርክዮ? ኩሉ ተማሂርናዮ ዘለና ሰርቲፊኬታት። ኣዝዩ ልዑል ነጥቢ እዩ ነይርኪ ከዓ። ካብቶም ብኣብነት ዝጥቀሱ ተማሃሮ ኢኺ ነይርኪ ማለት እዩ። ደሓን ብምቕፃለይ ግን እዚኣ ናይ ኣዲስ ኣበባ ናይ 3 ወርሒ። እዚኣ ትራንስክሪፕት ናታ እንድያ። 85። እዚኣ ከዓ ከምዚኣ ገይረን ሂበናኒ። ካብ 57 ተምሃሮ ካብ ሙሉእ ኢትዮጵያ እዩ ከዓ ትእከብ እታ ኮርስ። መበል 37 ናይ መዋእለ ህፃናት ምስልጣን እንድየ ሰልጢነ። ሕጂ ቀዳመይቲ ወፅየ። ጓል ኣዲስ ኣበባ ነይራ፣ የሩሳሌም ትበሃል። ንዓኣ ከውፅኣ ሒኽ እየን ድብላ ነይረን። ግን ኣይከኣላን። ማለትሲ እቲ ነጥብስ ከብለን ንዓኣ ከውህበንስ ኣይከኣለን። ከይፈተዋ ግን ቀዳመይቲ ኢለናኒ። ሕጂ እዚ ኩሉ ዲፕሎምን ገለን ሰሪሐን ህባ ነይረንሲ ከምዚኣ ሂበናኒ። ብጣዕሚ እየን ደብላኻ። ግን ኩሉ ግዜ ኤርትራዊ ኣብ ዝኸዶ ኣይሓምቕን ይመስለኒ። ካብ ተመክሮኻ ብዙሓት ሰባት እውን ከም ዝሰማዕናዮ ልዕሊ ሰብ እዩ። እዚ እቲ ናይዚ ዲፕሎም ናይ ኮምቦኒ ናይ 2 ዓመት። ስለዚ እዚ ኩሉ ተኣኻኺቡ እዩ ንመምህር ፍረወይኒ ነዚ ዘላቶ ብቕዓትን ደረጃን ኣብፂሑ ማለት እዩ። ሓይሊ ኣምላኽ ከዓ። ልክዕ። ሕራይ እሞ ክቡራትን ክቡራን ተኸታተልቲ ኤሪትራን ሜድያ ኔትወርክ፣ ምስ መምህር ፍረወይኒ ከምኡ እውን ምስ ሓንቲ ካብ እቶም ደቃ ዝኾነት ናታ ሞያ እውን ወሪሳ ዘላ ቤቲ ከነካይዶ ዝጸናሕና ዕላል ኣብዚ ክንዛዝም ኢና። ኣብ ቀጻሊ ብኻልእ የራኽበና። ስለ ምክትታልኩም ድማ ነመስግነኩም። ኣብ መደባትና ከም ትወትሩ ንብሎ ሓሳብኩምን ርእይቶኹምን ኣገዳሲ እዩ እሞ ኣብ ቀጻሊ ብኻልእ የራኽበና። ሰናይ ቅነ።